የሱስ ጎይታ እዩ። ናብ ቃል ኣምላኽ ክንሓልፍ ኢና ብቐጥታ። የሱስ ጎይታ እዩ። ትማሊ ንእሽተይ ምስክርነት ነይራ ሓቀይ። ዝነበርኩም ነይርኩም ኩሎም፣ ዘይነበረ እንተሎ ኸዓ ኣብ ገዛ ይርከበኒ ክደግመሉ። የሱስ ጎይታ እዩ። በቲ ኮይኑ በቲ ከምቲ ቃል ኣምላኽ ዝብሎ፣ ዳንኤል መንግስተኣብ ሲ ከምዚ ኢሉ ዘሚሩ ኣሎ። እታ መዝሙር እኳ ኩሉ ይፈልጣ እዩ፣ ግን እቲ እሱር ሓጢኣት ሲ ሓራ ወፂኡ ኢሉ። ሃሌሉያ። ነዚኣ ኸዓ ዘዘንቱ ኢሉ። ነዚኣ ኸዓ ዝነግር ኢሉ። ሃሌሉያ። ንሕና ድማ ሓራ ውፅኣት ኢና። ሳላ ደም እቲ ገንሸል ማለት እዩ። ሓራ ወፂናስ ኣብዚ ኸመን ደው ኢልና ኣለና። የሱስ ጎይታ እዩ። ናይ ሎማዓንቲ ቃል ኣምላኽ ኣብ ቀዳማይ መልእኽቲ ዮሃንስ ካብ ቁፅሪ 1 ምዕራፍ 1 ማለት እዩ። ከንብባ። ቀዳማይ መልእኽቲ ዮሃንስ ምዕራፍ 1 ካብ ቁፅሪ 1 ብሽም የሱስ ከንብባ። እቲ ካብ መጀመርታ ዝነበረ ንሕና ዝሰማዕናዮ፣ እቲ ብኣዒንትና ዝረኣናዮ፣ እቲ ዝጠመትናዮ፣ ኣእዳውና እውን ዘረምሰስኦ፣ ብዛዕባ እቲ ቃል ህይወት፣ ህይወት ድማ ተገልጸት። ነታ ምስ ኣቦ ዝነበረት ንኣና ኸኣ እተገልጸት ናይ ዘለኣለም ህይወት ርኢናያ ኢና እሞ ንምስክር ንነግረኩም እውን ኣለና። ንስኻትኩም ድማ ምሳና ሕብረት ምእንቲ ክህልወኩም ኢልና እቲ ዝረኣናዮን ዝሰማዕናዮን ንኣኻትኩም ንነግር ኣሎና። ሕብረትና እውን ምስ ኣቦን ምስ ወድን የሱስ ክርስቶስን እዩ። ሓጎስና ምእንቲ ክምላእ ኢልና እዚ ንጽሕፈልኩም ኣለና። ቁፅሪ 5፣ እግዚኣብሔር ብርሃን ምዃኑ ኣብኡ ኸዓ ሓንቲ እኳ ጸልማት ከም ዘይብሉን እታ ካብኡ ዝሰማዕናያ ንኣኻትኩም እንነግራ ዘለና መልእኽቲ እዚኣ እያ። ክደግመ፣ እግዚኣብሔር ብርሃን ምዃኑን ኣብኡ ኸዓ ሓንቲ እኳ ጸልማት ከም ዘይብሉን እታ ካብኡ ዝሰማዕናያ ንኣኻትኩም እንነግራ ዘለና መልእኽቲ እዚኣ እያ። ምስኡ ሕብረት ኣለና ኢልና ኣብ ጸልማት እንተተመላለስና ንሕሱ ሓቁን ኣይንገብርን ኢና ዘለና። ኢየሱስ ጎይታ እዩ። እንታይ ይብል ዘሎ ዮሃንስ? እግዚኣብሔር ብርሃን ምዃኑ ኣብኡ ኸዓ ሓንቲ እኳ ጸልማት ከም ዘየሎ እዚኣ እያ ንነግረኩም ኣለና። ካብኡ ዝሰማዕና እዚኣ እያ ነይራ፣ እዚኣ ኢና ኸ ንነግረኩም ዘለና። እዛ ቃል እዚኣስ ገፋሕ እያ። ድሕሪ ሓሲብናያ ብጣዕሚ ገፋሕ እያ። ሓንቲ እንታይ ይበሃለ? ሓንቲ ሰንተንስ እያ ወይ ሓንቲ ምሉእቲ ሓሳባት እያ። ግን ዳርጋ ኩሉ እዚ መጽሓፍ ቅዱስ ትትንክፎ እያ ማለት እዩ። ምኽንያቱ እግዚኣብሔር ብርሃን እዩ። ሕጂ ብርሃን ክንብል ከለና በቲ ናትና ኣእምራዊ ወይ ከዓ በቲ ተፈጥራዊ ናትና ክንሓስቦ ከለና መብዛሕትኡ ግዜ ብተዛማዲ ኢና ብርሃን ንፈልጦ። ናይ ፀሓይ፣ ናይ ወርሒ፣ ምን ኣሎ ዝደመቐ ልቺ፣ ዝተፈላለየ ልችታት ማለት እዩ፣ ዝተፈላለየ ናይ ኤሌክትሪክ። ሕጂ እዚ ብርሃን ዝመስለና ማለት እዩ። ግን እግዚኣብሔር ብርሃን ዝብሎ ዘሎ ካልእ እዩ። ምኽንያቱ ቃል ኣምላኽ እንታይ ይብል? ንእግዚኣብሔር ዝረኣዮ የለን። እቲ ወዱ ኣብ ሕቑፉ ወዱ፣ ኣብ ሕቑፉ ዝነበረ ወዱ ግን ኣግሃዶ ይብል። ሕጂ ንእግዚኣብሔርስ ብዓይኑ ርእይዎስ እዚ ዝበሎስ ፊዚካልስ የለን ማለት እዩ። ግን እቲ ውፅኢቱ፣ እቲ ፍረ ገለ ምስ ረኣናዮ ግን ናይ ብርሃን ነገር ክርድአና ይኽእል ማለት እዩ። እምበር ብርሃን እዚ ጥራይስ ኣይኮነን። ሓደ ክፋል እዩ እምበር እዚ ጥራይስ ኣይኮነን ማለት እዩ። ኢየሱስ ጎይታ እዩ። ሓንሳብ ሓንሳብ ከመይ ጌርና ክንርድኦ ንኽእል ኢና? ኣነ እንታይ ይገብር? ሓንሳብ ሓንሳብ ወላ ትጥቀምሉ ትኽእሉ ኢኹም። እቲ ምናልባት ኣንጻር እንድሕር ሓሲብካ ክርድአካ ይጅምር። ንኣብነት ብርሃን ክርድአካ እንድሕር ኮይኑ ናይ ጸልማት ነገር ትሓስብ እሞ ኣሃ ኢሉ ቁሩብ ግፍሕ ይብለልካ። ኣብቲ ዝነበረልካ ፍልጠት እንታይ ይኸውን? ይውስኽ። ንኣብነት ብዛዕባ ዝኾነ ካልእ ዋላ እንታይ ኣሎ ኣንጻር፣ ንኣብነት ብዛዕባ በረኸት ምርዳእ ተዘያቢካ ብዛዕባ መርገም ትሓስብ። ናይ መርገም እንታይ ምዃኑ፣ ኣሃ፣ በረኸት ኣንጻር እዩ፣ ኖ? በረኸትን መርገምን ኣንጻር ስለ ዝኾነ። ብዛዕባ ሓጢኣት እንድሕር ዘይተረደኒ ብዛዕባ ጽድቂ ይሓስብ። ብዛዕባ ጽድቂ ተዘይተረዲእኒ ብዛዕባ ሓጢኣት። ከምዚ ጌርና እውን ንጥቀመሉ ንኽእል። ናብ ዝኾነ ይኹን እዋን ማለት፣ ወላ ኣብ ትምህርቲ ዓለም፣ ወላ ኣብ ዝኾነ ክንጥቀመሉ ንኽእል ኢና። ነቲ ኣንጻርሲ ብዝቐለልና ዝርድአና ነገራት። ንኣብነት ብዛዕባ ጽድቂ ብዙሕ ዘይርድአካ ነገራት እንድሕር ኣሎ፣ ብዛዕባ ሓጢኣትሲ ይርድአካ እዩ። ንሓጢኣት ዲፋይን ግበራ፣ ትርጉማ እንተኢልናስ ኣብ መጽሓፍ ቅዱስ ተጠቒሱ ኣሎ ብዙሕ። ካብቲ ኣብ መጽሓፍ ቅዱስ ዝተጠቐሰ ንላዕሊ ግን ብህይወትና ዝተገለጸ ይበዝሕ። ንፈልጦ ኢና ማለት እዩ። ሓጢኣት እንታይ እዩ ተልካስ እንታይ እሞ ኩላና ንፈልጦ ኢና። ሓጢኣት ማለት ሲ ዋላ ሓንቲ መጽሓፍ ቅዱስ፣ ኦኬ፣ ብዙሕ ዝበሎ ኣሎ፣ ካብ ክብሪ ምውራድ ወይ ምፍራስ ሕጊ ኢሉ ኣሎ። ካልእ እውን ካልእ ትርጉም ክህልዎ ይኽእል ማለት እዩ። ግን ብዓብዩ ግን ንሕና ተመክሮ ስለ ዘለና ናይቲ ናይ ሓጢኣት ትርጉሙ ይርዳእና እዩ ማለት እዩ። ሕጂ ሳምታይምስ ብኸምኡ ክርዳእና ይኽእል ማለት እዩ። ስለዚ እስከ ብዛዕባ ጸልማት ቁሩብ እስከ ክንዛረብ፣ ቁሩብ ክንርኢ እስከ ኣብ መጽሓፍ ቅዱስ። ግን ጸልማት ክብል ከሎ መጽሓፍ ቅዱሳዊ ጸልማት እንታይ እዩ? ጸልማት ዝበሃል እንታይ እዩ? ብርሃን ምእንታን ክርዳእና ማለት እዩ። ጸልማት እንታይ እዩ? እስከ ካብ ወንጌል ዮሃንስ ምዕራፍ 3 እስኪ ንርኣዮ እሞ፣ ካብ 19 እንድሕር ኣንቢብና ከም ዝብል ኣሎ፣ እቲ ፍርዲ እዚ እዩ፣ ብርሃን ናብ ዓለም መጸ፣ ሰብ ግን ግብሮም ክፉእ እዩ እሞ፣ ካብ ብርሃንሲ ጸልማት ፈተዉ ይብለና ማለት እዩ። ሕጂ ብናይ ሓጢኣት መንፈስ ኣብዚ ገሊጽዎ ኣሎ ማለት እዩ፣ ወይ ከዓ ብክፉእ ግብሪ ገሊጽዎ ኣሎ። ጸልማት ማለት ክፉእ ግብሪ ማለት እዩ። ክግለጽ ከሎ ወይ ከዓ ፕራክቲካል ህይወት ክንሪኦ ከለናስ ክፉእ ግብሪ እዩ። ናይ ጸልማት ስራሕ ከማን ኢሉ ኣሎ ኣብ ቃሉ ማለት እዩ። ክፉእ ዝገብር ዘበለ ብርሃን ይጸልእ እዩ እሞ፣ እቲ ግብሩ ምእንቲ ከይዝለፍ ናብ ብርሃን ኣይመጽእ። ሕጂ የወዳድሮ እዩ ዘሎ ማለት እዩ። እዚ ኣብ መንጎ ብርሃን፣ ኣብ መንጎ ጸልማትን ብከምዚ ሓንሳብ ሓንሳብ ኮምፔር ኤንድ ኮንትራስት ጌርካስ ትርድኦ ኢኻ፣ ብምውድዳር ማለት እዩ። ኦኬ፣ ብርሃን ከምዚ ተኾይኑ ጸልማት ከምዚ ማለት እዩ። ሕጂ ኣብዚ እንታይ ምስ ሓጢኣት ዝተኣሳሰር ትርጉሙ ምስ ሓጢኣት ምትእስሳር ከም ዘለዎ ኣረዲእና ኣሎ። ጸልማት ዝበሃልስ ምስ ሓጢኣት፣ ብዓይኒ ሓጢኣት ክንሪኦ ከለና ጸልማት ግን እሱ ጥራይ ግን ትርጉሙ ኣይኮነን። እሱ ጥራይ ኣይኮነን ትርጉሙ ግን። ጸልማት ማለት ሓጢኣት ጥራይ ማለት ኣይኮነን። ግን ምስ ሓጢኣት ምትእስሳር ከም ዘለዎ ኣብዚ ይገልጽ ኣሎ ማለት እዩ። ሕጂ ብዙሕ እንዲ ትርጉሙ፣ ኣነ ግን ፍልይ ያለ ክልተ ሰለስተ የምጽእ። ኣብ ካልእ ኸ እንታይ ድብል ኣሎ? ናታ ጥቕሲ ደሓን ናይቲ ምስ ሓጢኣት ምትእስሳር ዘለዎ ኸ፣ ምሳሌ ምዕራፍ 2 ከይድና ንርኣዮ እሞ፣ ብናይ ሓጢኣት ግብሪ ተገሊጹ ዘሎ ማለት እዩ። ምሳሌ ምዕራፍ 2 ከይድና ንርኣዮ፣ ብጥበብ ገሊጹ ኣሎ። ምሳሌ ምዕራፍ 2 ሞባይል ክጥቀም። ካብ 13 እንድሕር ኣንቢብና እንታይ እዩ? ንሳቶም ብመንገዲ ጸልማት ምእንቲ ክመላለሱ ንመንገዲ ቅንዕና ይሓድግዋ። መንገዲ ጸልማት ይብሎ ኣሎ እዚ ሕጂ። ናይ መንገዲ ጸልማት ይብሎ። ንሳቶም ክፉእ ብምግባር ይሕጎሱ፣ ብቄናን ነገር ባህ ይብሎም። ንሳቶም ኣብ መንገዶም ይጠዋወዩ፣ ቄናን መንገዲ ኸኣ ይኽተሉ። ሕጂ እዚ ምስ ሓጢኣት ዝተኣሰር ናይ ሬስነት ኢንፋክት ግን ምስ ሓጢኣት ዝተኣሰር ወይ ከዓ ትርጉም ክንህቦ ንኽእል ኢና ማለት እዩ። እቲ ሓደ ትርጉም ከዓ እንታይ ኢሉ ኣሎ? ጸልማት ክብል ከሎ ብጣዕሚ ንዓይ ካብ ትስሕበኒ ምስዛ ሓጢኣት እኳ ቦት እንተሎ እንታይ ኢሉ ኣሎ? ድንቁርና ኢሉ ኣሎ። ቀጥታ ኢግኖራንስ ማለት እዩ። ጸልማት ምስ ድንቁርና ምትእሳር ኣለዎ ማለት እዩ። እንታይ ብፍላይ እንታይ ዝበሃል ኣበሃህላ ኣሎ? ሰይጣን ሲ፣ እንታይ ዝበሃል እዚ ፍሕፍሐ ናይ ክስታይ ኣሎ ምሽ? ናይ ዝኾነ ፍሕፍሐ ናይ ሓፂን እንድሕር ርኢና፣ እንድሕር ፍሕፍሕ ከይከውን እንታይ ኢኻ ትገብር? ዘይቲ ኢኻ ወይ ከዓ ግራሶ ኢኻ ትገብረሉ ምሽ? ዘይቲ። ሕጂ ሸተት ሸተት ምእንታን ክብል፣ ከም ድሌቱ ምእንታን ክኸይድ ግራሶ ትገብረሉ ወይ ዘይቲ ትገብረሉ። ግሮሶ ድዩ ግራሶ? ሕጂ ትገብረሉ እንታይ ይኸውን? ሸተት ሸተት ይብል ማለት እዩ። ኤኒሃው ዘይቲ ትገብረሉ ዋላ ደሓን ንበሎ። ሕጂ ንምንታይ እሱ እንድሕር ኢልና ድምፂ ኣይስምዕን እዩ፣ ሸተት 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 ኢሉ ይዳኸይድ። ልክዕ እዚ ድንቁርና ኸዓ ንሓጢኣት ይኹን ንገለ ገለ ሰይጣን ምቹእ እዩ ማለት እዩ። ልክዕ ጸልማት ኣብ ዘሎ ወይ ከዓ ድንቁርና ኣብ ዘሎ ብርሃን ኣብ ዝወሓዶ ማለት እዩ። ሕጂ ናብቲ ብርሃን ኢና ንትርጉሞ፣ ብርሃን ኣብ ዝወሓዶ ሰይጣን ኮምፎርት እዩ ማለት እዩ፣ ምቹእ እዩ ንዕኡ። ምቹእ እዩ ንዕኡ፣ ብዘይ ድምፂ ንክሰርሕ፣ ብዘይ ዝኾነ ነገር ንክሰርሕ ምቹእ እዩ። ሕጂ እንታይ ኣይደልን እዩ? ብርሃን ኣይደልን እዩ፣ ወይ ከዓ ብርሃን ፍልጠት ኢልዎ ዘሎ፣ ወይ ከዓ ናይ ወንጌል ብርሃን ክኸውን ይኽእል ብዙሕ፣ ወይ ናይ ቃል ኣምላኽ ብርሃን ክኸውን ኣይደልን እዩ። ክፈልጥ ሰብ ወይ ከዓ እቲ ከባቢ፣ እቲ ሕብረተሰብ፣ ወላ እቲ ሃገር፣ ወላ እቲ ዓለም ኣይደልን እዩ ማለት እዩ። ንምንታይ እንድሕር ኢልና ቀጥታ ምንታል ክገዝእ ማለት እዩ። ስለዚ እዛ ኣበሃህላ ሓቂ እያ፣ ኣብ ህይወት፣ ኣብ ተግባር ንሪኦ ኢና። ሰይጣን ሲ መጀመርታ ዝገብር ብድንቁርና እዩ ዝወቅዕ፣ ወይ ከዓ ብዘይ ፍልጠት እዩ ዝወቅዕ። ብርሃን እዩ ዘውሕድ ማለት እዩ። ብርሃን ናይ ቃል ኣምላኽ ክኸውን ይኽእል ገለ፣ ሽዑ ንሓጢኣት ገለ ከቢድ ኣይኮነን ማለት እዩ። ሕጂ ኣነ ሕጂ ከመይ ይብላ፣ ካብ ንሓጢኣትሲ እቲ ድንቁርና ይቕድም፣ ሽዑ ኢኻ ንሓጢኣት ኖርማል ዝኾነካ ማለት እዩ። ብርሃን ተውሒዱስ እንታይ እሞ ክትገብር ኢኻ? ፍልጠት የለን። ፍልጠት ተዘየለ ሓጢኣት ምዃኑ እውን ኣይትፈልጥን ኢኻ። ስቕ ኢልካ ኢኻ ኣብ ሓጢኣት ትመላለስ ማለት። እዚ ሕጂ ኣብ ኤፌሶን 4 ተገሊጹ ኣሎ። ኣንብበ ኤፌሶን 4:18 እንታይ ኢሉ? ንሳቶም ብሰሪ እቲ ልቦም፣ ብሰሪ እቲ ኣባታቶም ዘሎ ድንቁርና ኢሉ ኣሎ። ሕጂ ኣባታቶም ዘሎ ዋሕዲ ብርሃን ወይ ብርሃን ዘይምህላው ድንቁርና ኣእምሮኦም ጸልሚቱ እዩ ኢሉ። ፍረስ ናይቲ ኣእምሮኦም ጸልማት እዩ። ካብ ሽዑ ፍረ ክንሪኦ ከለና ካብ ህይወት ኣምላኽ ርሒቖም እዩ። ናይ ኣምላኽ ነገርስ የብሎም ወይ ካብቲ ኣምላኽ ዝመደቦ ህይወትሲ ርሒቖም እዮም። ምኽንያቱ ኣምላኽ እንድሕር ኣብ ወንጌል ዮሃንስ ቀዳማይ ምዕራፍ እንድሕር ርኢና እንታይ ኢሉ? እግዚኣብሔር ካብ መጀመርቱ ንወዱ ክልእኾ ከሎ እታ ኣብ ኣምላኽ ዝነበረት ህይወት እዩ ሒዙ ሰዲድዎ። ንሳ ኸዓ ብርሃን ሰብ ነበረት እያ ትብልና። ብርሃን ሰብ ነበረት። ሕጂ እዛ ብርሃን እዚኣ ስለ ዘየላ፣ ሕጂ እታ ብርሃን ሰብ ንብላ ዘለና ከምዚ ገለስ ኣይንሕሰቦ፣ ከምዚ ልቺ ገለ ዲኮስ ምስ ህይወት ቀጥታ ምትእስሳር ዘለዋ እዮም። ሕጂ እታ ህይወት ከኣ ኣብ ኣምላኽ ዝነበረት እያ ወይ ኣምላኻዊት ህይወት እያ። ኣምላኻዊ ህይወት ብክርስቶስ ገይሩ ናባና ኣምጺዎ። ግን ሰባት ነዚ ኣየስተውዕልዎን ወይ ከኣ ህዝቢ ዓለም ኣየስተውዓሎን። እቲ ዘስተውዓለ ዘበለ ኸኣ ብርሃን ረኺቡ ውሉድ ኣምላኽ ኮይኑ ማለት እዩ። ግን እንታይ ክብል ደልየ? እቲ ጸልማት ኣብ ኣእምሮኦም ዘሎ፣ ለቢምና ኢሎም ስለ ዝዓሸው እንታይ ኮይኖም ኣለዉ? ካብ ህይወት ኣምላኽ ርሒቖም ኣለዉ። ካብቲ ኣምላኽ ዝመደቦ ወይ ካብቲ ብክርስቶስ የሱስ ህይወት ዝለኣኾ፣ ንህይወት ኢሉ ንሰብ ዝለኣኾ ርሒቖም ኣለዉ ይብለና። ሕጂ እንታይ የረድአና? ብሓጢኣት ክመላለሱ እዞም ሰባት እዚኦም ትጽበዮም እያ። ምኽንያቱ ኦልሬዲ ደንቂሮም እዮም ዘለዉ። እዚ ዓይነት ምርዳእ ሕጂ እንታይ ይጠቕመና? ኣብ ብርሃን ጸቒጥና ዋላ ነቶም ኣብ ጸልማት ኣለዉ እንብሎምሲ ብርሃን ኢና ሓይልና ንኸውን፣ ብርሃን ኢና ንህቦም እምበር ከምዚ ዶ ካልእ ነገርስ ኣይ ጽሑፍ እዩ። እንታይ ኢሉ? ብርሃን ኣህዛብ ክትከውን መደብኩኻ ዝብል ጽሑፍ ኣሎ። ሕጂ ኣብ ኣህዛብ ብርሃን ክትኮነሉ ትኽእል መንገዲ ሓደ ብፍልጠት እዩ። ፍልጠት፣ ኢንተሌክቹዋል ፍልጠት ደይኮነስ፣ ስኢሉ ኣኻኺብካ ደምጽኻዮ ካብ ገለ ካብ ገለ ደይኮነስ፣ ህይወት ዘለዎ ብርሃን ወይ ከ ህይወት ዝህብ ማለት እዩ። ከምቲ ኢየሱስ ክርስቶስ ህይወት ዝሃበና። ካልኣይ ቆሮንቶስ ምዕራፍ 4 እውን ኣለና እዚ ሓሳብ። ናብቲ ታሪክ ክኣቱ ሽዑ ካልኣይ ቆሮንቶስ ምዕራፍ 4፣ ምዕራፍ 4:4 እዩ። ሕጂ የቕርብ ኣለኹ። እንታይ ኢሉ? እቲ ብርሃን ወንጌል ናይ ክብሪ ክርስቶስ ንሱ ኸኣ ምስሊ ኣምላኽ ምእንቲ ከይበርሀሎምሲ ኣምላኽ እዛ ዓለም እዚኦ ንሓሳብቶም ዘይኣምኑ ኣዓሮ ኢሉ። ሕጂ ኦልሬዲ እንታይ ኮይኖም ኣለዉ? ጸልሚቶም ኣለዉ ወይ ኣብ ጸልማት ይመላለሱ ኣለዉ። እንታይ ከይበርሀሎም? እቲ ብርሃን ወንጌል ናይ ክብሪ ክርስቶስ ንሱ ኸኣ ምስሊ ኣምላኽ፣ ካብ ኣምላኽ ዝመጸ፣ ንኣምላኽ ዝረኣዮ፣ ካብ ኣምላኽ ተላኢኹ ዝመጸ ከማና ዝኾነ ንዕኡ ምንታይ ከይበርሀሎምሲ ኣምላኽ እዛ ዓለም ኣሎ። እሱ እንታይ ገይሩ? ኣዕዊርዎም ኣሎ ማለት። ስለዚ ናትና ስራሕ እንታይ እዩ ማለት? ብርሃን ኢኻ ትገልጸሉ። ብርሃን እዩ። ሕጂ ክንመጽእ ኢና። ብርሃን እንድሕር ብርሃን፣ ንሕና ሕጂ ብርሃን ዓለም ኢኹም ትብል ቃል ኣላ ምሽ? ከመይ እዩ ሕጂ ናብኡ ክንመጽእ ኢና። ቅድሚኡ ግን፣ እዚ ነገር እዚ ብዛዕባ ጸልማት እንድሕር ተረዲእና ወይ ብዛዕባ ጸልማት ገለ ሓሳብ ምንታይ ክንሕዝ እየ ኣምጽኦ ጥቕስታት ክብጽሐልኩም ጸኒሐ። እቲ ቀንዲ ሕጂ እንታይ፣ እታ ካብ እቲ ሃዋርያት ወይ ናትና መሰረት፣ ናትና መሰረት ወይ እምነትና እንታይ ናይ ሃዋርያት ስለ ዝኾነ፣ ዮሃንስ ከኣ ሓደ ካብቶም ሃዋርያት እንታይ ኢሉ ተዛሪቡ ኣሎ? እታ ካብ እግዚኣብሔር ዝሰማዕና ሓንቲ እያ፣ ንሳ እግዚኣብሔር ብርሃን ምዃኑ፣ ኣብኡ እኳ ሓንቲ ጸልማት ከም ዘየለ ኢሉ። እታ ንህበኩም ምስክር፣ ንህበኩም መልእኽቲ ኸኣ እዚኣ እያ ኢሉ። በቃ እዚኣ እታ መልእኽትና ናትና ማለት እዩ። ሕጂ ከመይ እዩ እቲ ደሓር ከመይ ኢልና ንመጾ? እቲ ናይ ወንጌል ገለ ቀስ ኢልካ ክመጽእ ይከኣል እዩ። ግን እቲ ቀንዲ እንታይ ብዛዕባ ብርሃን እዩ ናትና መልእኽቲ ማለት እዩ። እግዚኣብሔር ሕጂ ብርሃን እንታይ ቁሩብ ሕጂ ሰይጣን እንታይ ገይሩ ዘሎ ኣብዚ ምድሪ እንድሕር ኢልና ብርሃን ዝመስል ብዙሕ፣ ብዙሕ፣ ብዙሕ ኣብ ዝኾነ ጽሑፋት ከተንብብ ትኽእሉ ኢኹም። ኢንላይትመንት ናይ ከምዚ፣ ናይ ከምዚ፣ ናይ ከምዚ እንዳበሉ ብዙሕ ነገር እዮም ዘምጽኡ። መጽሓፍቲ፣ ምሁራት፣ ገለ ሃይማኖታት ብዙሕ ብዛዕባ ብርሃን ዝዛረቡ ማለት እዩ። ፍልጠት ገለ እንዳተባሃለ ዝግበር ማለት ግን ሓቂ ዘይኮነ ፍልጠት ኢልዎ ዘሎ ኣብ ጢሞቴዎስ ማለት እዩ። እንታይ ድብል? እቲ እኳ ፍልጠት ተባሂሉ ዘሎ ግና ናይ ሓሶት ኢሉ ኣሎ። ከምኡ ዓይነት ብዙሕ እዩ ዘሎ። ብፍላይ ብናይ ዓለም ትምህርቲ እዩ ሲስተም ገለ ክንርኢ። ምኽንያቱ ሰብ ብባህሪኡ እንታይ ደልዩ? ልዕል ዝበለ ነገር ደልዩ። ግን እታ ናይ እግዚኣብሔር ብርሃን ግን ከምኡ ኣይኮነትን። ከም ዝሶም ዝብሎ ወይ ምስ ትምህርቲ ዝተኣሳሰር ወይ ምስ ቅልጥፍና ናይዚ ምድሪ ዝተኣሳሰር፣ ንክትጭፍልቕ፣ ልዕሊ ንክትብል፣ ልዕሊ ሰብ ንክትከውን ወይ ውሕስነት ንክትረክብ ገለ ዝግበር ዘይኮነስ፣ ካልእ ምስ ናይ ድሕሪ ሞት ዝተኣሳሰር እዩ ህይወት ሂብና ዘሎ። እሳ ኢኻ እታ ብርሃን ማለት እዩ። ቅድሚ ናብኡ ምምጻእና ከመይ ኢልና ከም ዝመጸና ገለ ምርዳእ የድልየና እዩ። ስፔሻል ብቃል ኣምላኽ ኩላና ንፈልጥ ኢና፣ ግን ነቲ ዘለና ፍልጠት ከኣ ይረጉደልና። እንታይ ድብል ቃል ኣምላኽ? ሓደ ኣማኒ እንታይ ኮይኑ እንድሕር ኢልና፣ ካብቲ ናይ ጸልማት ዓለም ሰይጣን ከምዚ ክንብሎ ዝጸናሕና ኩላና ከምኡ ዝነበርና ኢልዎ ዘሎ ጳውሎስ፣ ካብኡ ናብ ብርሃን ኢና ተሳጊርና። ጴጥሮስ እውን መስኪሩሎ ማለት እዩ። ካብ ጸልማት ናብቲ ዘደንቕ ብርሃኑ መጺና ኣለና ኢሉ። ሕጂ ከመይ ገይሩ እዩ መጺኡ እንተ ኢልና፣ ዮሃንስ 12 እንታይ ዝብል ኣሎ? ኢየሱስ ዝተዛረቦ ማለት እዩ። ዮሃንስ 12፣ ቅልጥፍ ቅልጥፍ ኢና፣ ሓደ ተተንበለይ ጽቡቕ ነው። ዮሃንስ 12:46፣ ወንጌል ዮሃንስ ማለት እዩ። ረኺበ። እቲ ብኣይ ዝኣምን ዘበለ ኣብ ጸልማት ምእንቲ ከይነብር፣ ኣነ ብርሃን ኮይነ ናብ ዓለም መጺአ ኣለኹ። መጀመርታ መጺኡ እዩ። ኦኬ፣ እንታይ ገይሩ? ብኣይ ዝኣምን ዘበለ ኣብ ጸልማት ምእንቲ ከይነብር። ሕጂ ኣብ ድንቁርና ምእንቲ ከይነብር፣ ከም ንብሎ ጸናሕና፣ ኣብ ሓጢኣት ምእንቲ ከይነብር፣ ከምዚ ዲፋይን ገይረ ጸናሕ ወይ ተርጉምናዮ ጸናሕና። ኣብዚ ንኸይነብርሲ መጺአ ኣለኹ። መጀመርታ ግን ተቐበሉኒ ይበለ፣ ገለ ይበለ። መጀመርታ ግን መጺአ ኣለኹ። That's why ከማን እንታይ ኢሉ? ግብሮም ክፉእ ስለ ዝኾነ ኣብ ክንዲ ጸልማት፣ ኣብ ክንዲ ብርሃን ጸልማት ሓረዩ ዝብል ካብ ከምዚ። ግን መጀመርታ ክርስቶስ ብርሃን ኮይኑ ክመጽእ ኣለዎ። ቃል ኣምላኽ እንታይ ኢሉ? ኣነ ብርሃን ዓለም እየ ኢሉ ባዕሉ የሱስ ማለት እዩ። 8:12 እውን እንተኸይድና እንታይ ኢሉ? ኣነ ብርሃን ዓለም እየ ኢሉ ምስ በለ፣ እቲ ንዓይ ዝስዕበኒ፣ እቲ ንዓይ ዝስዕበኒ ኣብ ጸልማት ዘይኮነስ ብብርሃን ክመላለስ ኢሉ። ኣብ ጸልማት ምንታይ ከይመላለስ ብብርሃን ክመላለስ ኢሉ። ከይድና እስኪ ነንብባ። ወንጌል ዮሃንስ 8:12። ሽዑ የሱስ፣ "ኣነ ብርሃን ዓለም እየ፣ እቲ ዝስዕበኒ ብርሃን ህይወት ክረክብ እምበር ብጸልማት ኣይክኸይድን" ኢሉ ከም ብሓድሽ ተዛረበ። ሕጂ መጀመርታ መጺኡ የሱስ ክርስቶስ እንታይ ይገብር? ብርሃን ኮይኑ። ብድሕሪኡ ክስዕቦ ምስ ጀመርካ እንታይ ኢሉ? "እቲ ዝስዕበኒ" ኢሉ። ስዕቦ፣ ወክ ክትገብር ደድሕሪኡ ወይ ከዓ ክትስዕቦ ደድሕሪኡ ክትከይድ ኣሰር ኣሰሩ ክትጅምር ሰልካ እንታይ ይኸውን? ብጸልማት ምኻድ ህይወት ስለ ዝተረኸብካ ብጸልማት ኣይክትከይድን ኢኻ ኢሉ ማለት እዩ። ስለዚ መጀመርታ የሱስ ክርስቶስ ናብ ኩሉ ዓለም እዩ መጺኡ ብርሃን ኮይኑ፣ ብርሃን ዓለም ኮይኑ ናብ ኩሉ መጺኡ። ብድሕሪኡ ግን እቶም ዝተቐበልዎ ዘበሉ እንታይ ኮይኖም? ኣብ ጸልማት ምንታይ ከይመላለሱ ብብርሃን ምስኡ ክኸዱ ኢሎም ክስዕብዎ ጀሚሮም ማለት እዩ። እዚ ኢና ንሕና ጌርና ዘለና። ጴጥሮስ ብኻልእ መንገዲ ገሊጽዎ፣ ዮሃንስ ብኻልእ መንገዲ ገሊጽዎ። ንሕና እውን በዚ ተረዲእና ዘሎ ካብ ጸልማት ናብ ብርሃን ተሳጊርና ኢና ማለት እዩ። ብድሕሪኡ ሓንቲ ተረፈት ኣላ። ምሳሌ 4:18 ከይድና እንድሕር ኣሚና፣ መንገዲ ጻድቃን ግን ከም ብርሃን ወገግታ እያ፣ ፍጹም መዓልቲ ክሳብ ዝኸውን ከኣ እናወሰኸት ትበርህ። ሕጂ ሰለስተ እየን ነተኣሳስረን። መጀመርታ ብርሃን ኢኻ ትርኢ። መጀመርታ ብርሃን እዩ ዝመጽእ። መጀመርታ እግዚኣብሔር ብርሃን እዩ። ሽዑ ንሕና ነቲ ብርሃን ክንስዕቦ ምስ ጀመርና፣ እቲ ኣብ ብርሃን ክንመላለስ ክንጅምር ከለና፣ ኦልሬዲ ናይ ብርሃን እንታይ ይበሃል ረኺብና ኣለና። ብዛዕባ ሓጢኣት ፍልጠት ረኺብና ኣለና። ብዛዕባ ምድሓን ፍልጠት ረኺብና ኣለና። ግን ኣብኣ ኣይኮነትን ትቕጽል። ኦልሬዲ ወክ ንገብር ኣለና። ግን ኣብ ጠጠው ትብል ኣይኮነትን። ክሳብ መዓስ? ክሳብ ፍጹም መዓልቲ ትኸውን ወይ ከዓ ደሚቕ ብርሃን ክሳብ ዝኸውን እንዳወሰኸት እትኸይድ እያ ማለት እዩ። እንዳወሰኸት መንገዲ ጻድቅ ከምኡ ኢሉ ኣሎ። ምኽንያቱ እቲ ጽድቅና ብክርስቶስ የሱስ ስለ ዝኾነ ዘዛርብ የብሉን። ግን እንዳወሰኸ ዝኸይድ ኣሎ ማለት እዩ። እንዳወሰኸ ዝኸይድ። ሕጂ ኣብዚ እቲ ቴስቲሞኒ ምዃን ወይ ከዓ ምስክር ምዃን ኣብዚ እዩ ዘሎ ማለት እዩ። እንዳወሰኸ ክኸይድ ከሎ ዶሚኔት እንዳገበርካ ትኸይድ ኣለኻ ማለት እዩ። እንዳዓብለልካ ትኸይድ ኣለኻ። ናይ የሱስ ደስ ትብለኒ ኣላ። የሱስ ክርስቶስ ከዓ ብጣዕሚ ስለ ዝዓብለለ ከም ሰብ እዩ ስለ ዝመላለስ ነበረ። ናብቲ ዓድነ ሞት ምስ መጸስ ኣብቲ ጸልማት ዝኸበበን ብድነ ሞት ተኸቢቡ ዝነበረ ቦታ ምስ መጸ ዓብዪ ብርሃን ረኣዩ ይብል። ዓብዪ ብርሃን ረኣዩ ይብለና። ስለምንታይ እንዳሃልና የሱስ ክርስቶስ ብጣዕሚ እንታይ ገይሩ ኣሎ? ዶሚኔት ገይሩ ኣሎ ማለት። ፈሪሳውያን 10 ግዜ ብሕግታት እንዳገበሩ ገለ መጽሓፍ ቅዱስ ናይ ሽዑ ወይ እንታይ ኢና ንብሎ ጽሑፋት እንዳምፁ ክስታይ ክገብሩ ከምዚ ገለ ኢሎም ክምህሮም ከሎ ብሓንቲ መዓልቲ ጎይታ የሱስ ክርስቶስ ኣብታ ቦታ ጠጠው ኢሉ ክዛረብ ከሎ ኣጋንንቲ ወጭጮም ተሰሚዑ ዘይፈልጥ እንታይ ዓይነት ምህሮ እዩ ክሳብ ዝብሉ ማለት እዩ። ስለምንታይ ንሕና ብርሃን እዩ ንሱ ዓብሊሉ እዩ ማለት እዩ። ወይ ከዓ ዶሚኔት ገይሩ እዩ። ሕጂ እዚ እዩ ሕጂ እቲ ናትና ፃውዒት። ንረዳዳእ ኣለና? እሱ እዩ እቲ ፃውዒት። ክንመላለስ ኢና፣ ብድሕሪኡ ክንገብር ኢና፣ ግን እንዳወሰኸ ክኸይድ ክጅምር ከሎ ኸ እንዳደመቕካ ስለ ትኸይድ ዘላ ዶሚኔት እንዳገበርካ ትኸይድ። ኣበይ? ኣብ ዓለም ማለት እዩ። ኣብቲ ዓለም። እዚ እዩ እቲ ሓሳብ ናይ እግዚኣብሔር። ሕጂ እቲ ማጣጣና ከምዚ እዩ ምሽ? ካብ ጸልማት፣ ካብቲ ዘየለ፣ ካብ ባዶ፣ ካብ ዘይነበረ፣ ናብ ህሉ፣ ካብ ህሉ ሓሊፍካ ናብ ዶሚኔት ምግባር ማለት ወይ ናብ ምግዛእ ወይ ናብ ልዕል ዝበለ ቦታ ምምጻእ ማለት እዩ። ናብ በሪኽ ምምጻእ፣ ካብ ኔጌቲቭ ናብ ደው ምባል ዘይኮነስ ናብ ምኻድ በቃ ምውሳኽ ማለት እዩ። ናይዚ ሓሳብ እንታይ ክንርኢ ከመይ ጌርና ኣብ ከምኡ ዓይነት ህይወት ከም ንመጽእ እስኪ ቃል ኣምላኽ ክንርኢ ኢና። እዚ ኩሉ ግዜ እዚ ከም ቦጸናውስ ቴዎሎጂ ሓሳባዊ እዩ። ሓቂ መጽሓፍ ቅዱሳዊ ሓቂ እዩ። ግን ኣብ መን እዩ ዝፍጸም? ኣብቲ ኣማኒ። ኩላና ሓደ ኣይኮነን። ገሊኦም ብጣዕሚ ጽቡቅ ዝኸዱ ኣለዉ። ገሊኡ ምኽንያቱ ንኹላና እኳ ማዕረ ጽድቂ፣ ማዕረ ኩሉ ተዋሃበና፣ ከመይ ከም ትቕበሎ፣ ከመይ ከም ትኣምን፣ ከመይ ከም ትጓዓዝ፣ ከምቲ ቃል ኣምላኽ ነቲ ሕሱር ካብቲ ክቡር ክትፈልዮ እንድሕር ጀሚርካ ናይ ግድን እያ እንዳተለወጠ ሰብ ድኸይድ ማለት እዩ። ንኹሉ ክርስትያን እኳ ዋላ እንተኾነ። ሕጂ እንታይ እቲ ምኽንያት እንድሕር ኢልና፣ ከመይ እቲ ፍልልይ ዝመጽእ ወይ ከዓ ኣብ ህይወትና እንታይ ኢና ክንገብር እንድሕር ኢልና፣ ኣነ ሕጂ ከም ሰብ ብዙሕ ሪቫይቫል ይጽበ፣ ናይ ሃገርና ይኹን ገለስ ብዙሕ ትጽበ ኢኻ። ከምዚ ኢልና ክንነብርስ ኣይትደልን። ምንቅቃሕ ክመጽእ እዩ ኢልካ ትጽሊ፣ ብእምነት ትጽሊ። ካብ ዘለናዮ ንላዕሊ ምንቅቃሕ ክመጽእ፣ ካብኡ ሓሊፉ እውን መንፈስ እግዚኣብሔር መሊኡ ፈሲሱስ ንብዙሓት ንምኽንያት ንምድሓን ዝኸውን ብዙሕ ትጽዕርን ትጽልን ኢኻ ከም ሰብ። ግን ፐርሰናል ናትካ ምንቕቓሕካ ኣገዳሲ እዩ። ናይ ውልቅኻ ምንቕቓሕ። እዚኣ እያ እታ ናይ መጀመርታ። ነፍሲ ወከፍና ናይ ውልቅና እንድሕር ተነቓቒሕና ቀሊል እዩ። ቀልጢፍካ ኮንታክት ንክትገብር፣ ከምዚ ሓደ እዋን ተስፌ እንታይ ይብል ነይሩ? እንድሕር ኩልኻ ብመንፈስ እንድሕር ኮይንካስ ሓሳቡስ ትርድኦ ኢኻ። ነቲ ሰብ ቀልጢፍካ ሓሳቡ ትርድኦ ኢኻ። ዋላ ሓንቲ ክሳይስ ኣየድልየካን እዩ። ዋላ እቲ ምዝራብ ስለ ሓደ ይኸይድ ማለት እዩ። ከምዚ ግበር፣ ከምዚ ግበር ካብ ምባሲ ቀጥታስ ከም ሰብኣይን ሰበይትን ማለት እኮ እዩ። ሓቀይ ምሽ? ካብ ማራ ሓደ ምዃን እንታይ ይኾን? ኣኾሎ ይናበቡ ምሽ? ከምኡስ ትኸውን ትኽእል ኢኻ ማለት። ሕጂ እቲ ቀንዲ ናይ ውልቅና ሪቫይቫል ኣብ ነፍሲ ወከፍና ኣብ ቤትና ይኹን ኣብ ምእታውና ምውጻእና እንድሕር ሪቫይቭድ ኮይና፣ እንድሕር ብጣዕሚ እንታይ ይበሃል ኮይና፣ ነቲ ዝድለ ሪቫይቫል እንሓስቦ እውን ንለውጢ ክንከውን ንኽእል ኢና ማለት እዩ። ግን ከምዚ ሓንሳብ ሓንሳብ ዘይከውን ኢምፕቲ ተስፋ ጽቡቅ ኣይኮነን። ሓደ መዓልቲ ክኸውን እዩ፣ እግዚኣብሔር ከምዚ ክገብሮ እዩ፣ ጽቡቅ እዩ፣ ጎይታ ይኽእል እዩ፣ ብናቱ ሰዓታት ስለ ዝሰርሕ። ግን ንሕና ንባዕልና ናይ ምኽንያት ለውጢ ክንከውን ንኽእል ኢና። ምኽንያቱ መጽሓፍ ቅዱስ ተሪእና ፐርሰናሊ ዝለወጦም ብዙሓት ስለ ዘለዎ ማለት እዩ። ብውልቂ ማለት እዩ። ብጀካ ብሕብረት ብውልቂ ከማን እግዚኣብሔር ክጥቀመሎም ንምኽንያት ንምጽላው ነቲ ከተማ ወላ ንሃገር ክኾኑ ካብኡ ሓሊፎም እውን ንኻልእ ክኾኑ ይኽእሉ ማለት እዩ። ስለዚ ናብዚ ደረጃ ንምምጻእ ወይ ከምዚ ዓይነት ሓሳብ ንምምጻእ ኣነ ድሓስቦ ወይ ከዓ ቃል ኣምላኽ እንዳመርመርኩ ዝረኸብኮ ሼር ክገብረኩም ማለት እዩ። እስከ ኣብ ካልኣይ ሳሙኤል ምዕራፍ 9 ንኺድ እሞ፣ ቅድሚኡ ከመይ እቲ ናትና ባክግራውንድ ምፍላጥ ኣገዳሲ እዩ። ብሓፈሻ ኣማኒ ዝበሃልስ ከመይ እዩ? እቲ ባክግራውንዱስ መጽሓፍ ቅዱሳዊ ምንታይ ክኸውን? ካልኣይ ሳሙኤል ንኺድ እሞ ነንብብ። ምዕራፍ 9፣ ምዕራፍ 9 ከምዚ ዝብል ኣሎ ቃል፣ ካብ ቁጽሪ 1 እንድሕር ኣንቢብና፣ ዳዊት ድማ ካብ ቤት ሳኦልሲ ምእንቲ ዮናታን ኢለ ምሕረት ዝገብረሉ ገለ ሓድጊ ዶ ኾን ይህሉ በለ። ጺባ ዝስሙ ሰብኣይ ከኣ ኣገልጋሊ ቤት ሳኦል ነበረ። ንእኡ ናብ ዳዊት ጸውዕዎ። ንጉስ ድማ፣ "ንስኻ ዲኻ ጺባ?" በሎ። ንሱ ኸኣ፣ "ጊልያኻ ንሱ እዩ" በለ። ንጉስ ድማ፣ "ምሕረት ኣምላኽ ክገብረሉስ ካብ ቤት ሳኦል ዶ ገለ የልቦን?" በለ። ጺባ ኸኣ ንንጉስ፣ "ኣእጋሩ እተጎድአ እባ ሓደ ወዲ ዮናታን ኣሎ፣ ዮናታን ወዱ ማለት እዩ፣ ኣሎ" በሎ። ንጉስ ድማ፣ "ኣበይ ኣሎ ንሱ?" በሎ። ጺባ ኸኣ ንንጉስ፣ "እንሆ ንሱ ኣብ ቤት ማኪር ወዲ ዓሚኤል ኣብ ሎድባር ኣሎ" በሎ። ሽዑ ንጉስ ዳዊት ልኢኹ ካብ ቤት ማኪር ወዲ ዓሚኤል ካብ ሎድባር ኣምጽኦ። መፊቦሸት ወዲ ዮናታን ወዲ ሳኦል ናብ ዳዊት መጺኡ ብገጹ ተደፊኡ ፍግም በለ። ዳዊት ድማ፣ "መፊቦሸት" በሎ። ንሱ ኸኣ፣ "እኔኹ ጊልያኻ" በሎ። ዳዊት ድማ፣ "ምእንቲ ኣቦኻ ዮናታን ኢለ ርግጽ ምሕረት ክገብረልካ እየ እሞ ኣይትፍራህ። ግርሁ ኣቦኻ ሳኦል እውን ክመልሰልካ እየ። ንስኻ ኸኣ ንሓዋሩ ኣብ መኣደይ እንጌራ ክትበልዕ ኢኻ" በሎ። ንሱ ድማ ፍግም ኢሉ፣ "ናብ ከማይ ዝበለ ምዉት ከልቢ ገጽካ ክትመልስሲ ጊልያኻ እንታይ እዩ?" በለ ይብለና። እዚ ታሪኽ እዚ፣ ከምቲ ኩሉ ግዜ እንብሎ ወይ ናይ ብሉይ ኪዳንስ ናይ ሓድሽ ኪዳን ጽላሎት ወይ ከኣ ናይ ክርስቶስ ጽላሎት እዩ እንብሎ። ልክዕ እዚ ኣብ መንጎ ዮናታንን ኣብ መንጎ ሳኦልን፣ I mean፣ ኣብ መንጎ ዳዊትን ዝነበረ ኪዳን ኣቐዲምና ምዕራፍ 2 ወይ ምዕራፍ 4 ከይድና እንድሕር ርኢናዮ፣ ሓደ ኪዳን ኣሎ። እሱ ኸኣ፣ ዮናታንን ሳኦልን ብጣዕሚ ይፋቐሩ ከም ዝነበሩ፣ ዮናታንን ዳዊትን ኣዝዮም ይፋቐሩ ከም ዝነበሩ፣ ካብ ማራ እቲ ፍቕሪ ወይ ካብ ብጣዕሚ ሓደ ልቢ ብምዃኖም ነፍሰይስ እንታይ ድብል ተጣበቐት ምሽ ካብ ከምኡ ዝተላዕለ እንታይ ኪዳን ኣትዮም ነይሮም። እቲ ታሪኽ ደሓን ቀስ ኢልኩም ገዛ ከይድኩም ተንብቦ። ግን ዮናታን ከኣ ሞይቱ። ሕጂ ኣብቲ ታሪኽና ንመጽእ ዘለና። ዳዊት ሕጂ ኩሉ ግዜ ክሓስብ ከሎ፣ ኩሉ ግዜ ብዛዕባ ዮናታን እዩ ዝሓስብ። ስለ ዮናታን ኢለስ ዝገብሮ ነገርስ ገለ ክህልዎ ኣለዎ፣ ገለ ነገርስ ክህልዎ ኣለዎ ኢሉስ ይሓስብ እዩ። ሕጂ ሓደ ካልእ ንጉስ ነይሩ፣ ከምኡ ማለት እዩ። ወዲ ሳኦል፣ ሳኦል ዝበሃል፣ ደቂ ሳኦል እዮም እዚኦም፣ ናይ ሳኦል ዓሌት እዮም። ኣንጻር ዳዊት እዮም፣ ዳዊት ክቐትልዎ ኢሎም ዝጓየዩ፣ ከምቲ ታሪኽ ዝነገረና ወይ ከምቲ ኣብኡ ኣብ መጽሓፍ ተጻሒፉ፣ ኩሉ ግዜ ዝጎይዎ፣ ምሕረት ዘይፈልጡ፣ ዘይርድኦም፣ ብዙሕ ግዜ ዝተዛረቦም። ግን በቲ ኮይኑ በቲ ዳዊት ግን ናይ ኣምላኽ ሰብ ስለ ዝነበረ፣ በቲ ናይ ኣምላኽ ሓሳብ፣ በቲ ናይ ኣምላኽ መንገዲ ስለ ዝኸድ ነበረ፣ በንጻሩ እዩ ዝጓዓዝ ነይሩ ንሱ። እሶም ናይ ካልእ ኾን ናይ ሞት ክኸውን ከሎ፣ እሱ ግን ናይ ምሕረትን ናይ ጸጋን ነይሩ ማለት እዩ። ሕጂ ኣብዚ እዋን እዚ ዳዊት እዩ ምሕረት ክገብረሉ ዘድሊ ዘሎ፣ ወይ ከዓ ገለ ጽቡቕ ክገብረሉ ስለ ዮናታን ኢሉ። ሕጂ ኣብ ኣንቢብናዮ ስለ ዮናታን፣ ስለ ዮናታን። መፊቦሸት ከኣ ኣእጋሩ ስንኩል ዝነበረ፣ ሓደ እዋን፣ ዳዊት ናይ ኣምላኽ ሰብ ወይ ከኣ ዳዊት ፍሉጥ እዩ፣ ብተግባሩ ናይ ጽድቂ ኣካይዳ ዘለዎ፣ እግዚኣብሔር ዝፈርሕ፣ ናይ ቃል ኣምላኽ፣ ናይ ሕጊ ኣምላኽ ኩሉ፣ ዋላ ጸላእቱ ፈልጡ እዮም ከምኡ ምዃኑ። ይመጽእ ኣሎ ምስ ተባህለ ክሃድሙ ካብኡ እዮም ሰንኪሉ። ሕጂ እዚ መፊቦሸት ዝበሃል ገና ወዲ 5 ዓመት ከሎ ወዲቑ ሰንኪሉ ማለት እዩ። ሕጂ ምኽንያቱ ደቂ ሳኦል ስለ ዝኾኑ፣ ናይ ሳኦል ፋሚሊ ስለ ዝኾኑ። ሕጂ ሳኦልን ዳዊትን ከኣ እንታይ እዮም? ኣንጻር ነገስታት እዮም ማለት እዩ። ዳዊት ኩሉ ግዜ ምሕረት ገብሩ፣ ሳኦል ግን ከምኡ ይመስሎ ነይሩ። ግን እሱ ሓደ ነገር ይፈልጥ እዩ። ስለ ዮናታን ኢሉ ምሕረት ከም ዝገብር ይፈልጥ እዩ። ምኽንያቱ ዮናታን ዳዊት ኣዝዮም ዝተፋቐሩ ዝነበሩ ሰባት እዮም ማለት እዩ። ሕጂ እንታይ፣ ምሕረት ክገብር ምስ ደለየ ጺባ ዝበሃል ከም ዝኸነንቦ ጸናሕና፣ ኣገልጋሊ ኣሎ ኣብ ከምዚ ዝበሃል ቦታ ኢሉ። እታ ቦታ እንታይ ትበሃል? ከንብበ። ሎ ድባር እያ ትበሃል። ሎ ድባር። ሎ ማለት ሕጂ ኣንጻር ከምዚ፣ ኣንጻር ናይ ሓደ፣ ንኣብነት እንታይ ኣሎ? ኣይፋል ትብሎ ምሽ? ኣንጻር እዩ ማለት እዩ። ወይ ከዓ ኢንፋክት ብእንግሊዝኛ እዩ ዝርዳእካ። ኣንቲ ማለት ኣንጻር ማለት እዩ። ኣንጻር እዩ። ሎ እንድሕርና ኣንጻር እዩ። እወ፣ ጸረ ወይ ከዓ ብትግርኛ ጸረ። ሕጂ ድባር ከዓ ነገር ማለት እዩ። ወይ ከዓ ሕጂ እንታይ ኢና ንብል? ናቲንግ ማለት እዩ። ብኻልእ ኣዛራርባ ኖቲንግ ማለት እዩ። ዋላ ሓደ የለን ማለት እዩ። ኣብቲ ሎዶባር ዝበሃል ቦታ ይቕመጥ ነበረ። እዚ ሞፊቦሸት ዝበሃል ሲ ኣብቲ ዋላ ሓደ ዘይብሉ፣ ኢምፕቲ ዝኾነ፣ ባዶ ዝኾነ፣ ጥራዩ ዝኾነ፣ ዋላ ሓደ ዘይብሉ፣ ከማን ናይ ተስፋ ምቑራጽ ኣብኡ እዩ ዝቕመጥ ነይሩ። ኣብኡ ይቕመጥ ኣሎ ኢሉ። ትርድኡ ኣለኹም? ኣብኡ ይቕመጥ ኣሎ ሞፊቦሸት። ምኽንያቱ ተስፋ ዝቖረጸ እዩ። ናቱ ንግስነት ወዲቓ እያ። ኣቦኡ ሞይቱ እዩ። ዮናታን ማለት እዩ። ዳዊት ካብ ብዛዕባ ዳዊት ዘለዎ ኣረዳድኣ ኸኣ ኔጌቲቭ እዩ። ምኽንያቱ ኣንጻር ሳኦል እዩ። ስለዚ ተስፋ የብሉን ማለት እዩ። እዚ ሰብ እዚ በቃ ተስፋ የብሉን። ምኽንያቱ ስንኩል እዩ። ተስፋ የብሉን። በቲ ፊዚካላዊ እኳ ዝኾነ ነገር ከይገብር ስንኩል እዩ ማለት። ሕሰቡ ሕጂ ሳኦል ማለት ንጉስ እዩ። ናይ ንጉስ፣ ናይ ደቂ ንጉስ ከመይ ከመይ ኣነባብራ ነይሮም ፍሉጥ እዩ ኣብቲ እዋን። ግን እታ መንግስቶም ስለ ዝተሰዓረት ኦልሬዲ እንታይ ይበሃል ገይሩ ማለት እዩ። ከይነውሓና ታሪኽ። ሕጂ ኣብዚ እንታይ ኢና ንምሃር? እዚ ሞፊቦሸት እዚ ኣነ ንስኹም ኢና። በቲ ቃል ኣምላኽ እንድሕር ርኢናዮ፣ ድሕር ኩሉ ኣመዛዚናዮ፣ ሞፊቦሸት ዝበሃል ንሕና ኢና ማለት እዩ። ንሕና ዝነበርና ኢና ሕጂ ንብል፣ ምሽ? ንሕና ኢና ማለት እዩ። እዚ ሞፊቦሸት ስንኩል ኢልና ዘለና ኸኣ ጸገም ዝነበረና፣ ብሓጢኣት ዝወደቕና፣ ዝደኸምና፣ ወይ ከኣ ኣብዚ ሎ ደባር ዝበሃል ኣብኡ ንነብር ነበርና፣ ኣብ ተስፋ ምቑራጽ፣ ኣብ ጸልማት፣ ኣብቲ ተስፋ ዘይብሉ ንመላለስ ነበርና። ባይ ዘ ወይ፣ እዚ ቃል እዚ ክገርመኩም ሓደ ዓይነት ትርጉም ኣለዎ። ኦሪት ዘፍጥረት ኬድና እንድሕር ርኢና ምዕራፍ 1 እንታይ ይብል ኣሎ? ኣምላኽ ብመጀመርታ ሰማይን ምድርን ፈጠረ፣ ምድሪ ድማ በረኻን ጥራያን ነበረት፣ ጸልማት ከኣ ኣብ ልዕሊ ማዕሙቕ ነበረ ድብለና። እዚ ዘ ሴም ትርጉም ዘለዎም፣ እዚ ሎ ድባር ዝበሃል ሓደ ዓይነት ትርጉም ዘለዎ እዩ። በቲ ናይ ኦሪጂናል ማለት እዩ። በረኻን ጥራይን ዝብላ ነበር ማለት። በረኻን ጥራይን ነበረት ዝብሎ። ሕጂ ኣብዚ በረኻን ጥራይን ዝነበረት ኢና ንነብር ነርና ማለት። ኣብ ዓለም፣ ዓለም ጸልማት እያ፣ ምሽ? ክንገልጾ ጸኒሕና፣ ዝወደቐት እያ። ግን ኢየሱስ ክርስቶስ ብርሃን ኮይኑ መጺኡ። እግዚኣብሔር ብርሃን እዩ፣ ምሽ? ንወዱ ኸኣ ንየሱስ ክርስቶስ ሰዲድዎ። ከም ዝኾነ እምቦ ጸናሕና፣ ኣነ ናብ ዓለም መጺአ ኣለኹ ኢሉ። ምእንቲ ኣብቲ ኣብ ጸልማት ዘሎ፣ ኣብ ጸልማት ንኸይመላለስ ብርሃን ምእንታን ክረክብ ኢሉ መጺኡ ማለት እዩ። ሕጂ ሞፊቦሸት እዚ ነገር እዚ ይፈልጦን እዩ። ኔጌቲቭ እዩ ዘለዎ ታሪኽ። ኢንፋክት ገለ ገሌና ገለ ይኾኑ። ኣነ ግን ብናተይ ኣረዳድኣ ብዛዕባ እግዚኣብሔር ብዙሕ ጽቡቕ ምርዳእ ኣይነበረንን ቅድሚ ናብ ጎይታ ምምጻእ። ሓደ ምሻሎ እግዚኣብሔር ሲ በቃ ክትሃድም ኢኻ ትደሊ ካብ ኣምላኽ። ሓቀይ ደ? ካብ ኣምላኽ በቃ ብዙሕ ክትከይድ ኣይትኸይድን። ቤተክርስትያን ትኸይድ ኢኻ ግን ብዙሕ፣ ኦኔስት እንድሕር ኮይና ብዙሕ ኣይርደኣካን እዩ። እንታይ እዩ ዝግበር ዘሎ ከማን ኣይትፈልጥን ኢኻ ኣብቲ እዋን እቲ ማለት እዩ። ምኽንያቱ፣ ኩሉ ግዜ ምስ ሓጢኣት ዝተኣሳሰር ህይወት ስለ ዘለካ ኣብ ኩነኔ ኢኻ ትነብር። ቆይ ኣነስ ኣይምልከተንን ነደይ ምን ሽሙ ዳኣ ኢኻ ትብላ። እዛሲ ገለ ንኺድ ንሳለም እንተ ኢሎማ፣ ኖ፣ ኣነስ ጽናሓለይ ወይ ካልእ መዓልቲ ኣመኻኒኻ ኢኻ ትኸይድ ማለት እዩ። ስለምንታይ እንድሕር ኢልና ፍልጠት የለን ብዛዕባ ኣምላኽ። ብዛዕባ ኣምላኽ ዘለካ ምርዳእ፣ ንዓኻ ኢሉ ዝሰደዶ ነገር ከም ዘሎ ዝበዛሕናስ ኣይንፈልጥ። ኣነ ኣይፈልጥን እየ ነይረ። ትፈልጥ ከኣ የለን። እንተትፈልጥ ከኣ ኣቐዲምኩም መጸኹም። ስለ ዘይፈለጥና ኢና ማለት እቲ ፍልጠት ንብሎ ዘለና እቲ ኢንፎርሜሽን ዘይኮነስ ትኽክል ዝኾነ ፍልጠት ማለት እዩ። ስለዚ እንታይ ደርደእካ፣ ሞፊቦሸት ብዛዕባ እዚ ነገር እዚ ዋላ ሓንቲ ፍልጠት ኣይነበሮን። ዳዊት ሲ እንታይ ዓይነት ሰብ ምዃኑስ ኣይፈልጥን። ጠፋእና ኢሎም እዮም ዝሃድሙ ነይሮም። ብዛዕባ ኣምላኽ ክዛረቡኻ ከለዉ ኸኣ ትሃድም ኢኻ። ደሓን ደሓን እዚኣ ኣርእስቲ ነይበላ ኢኻ ትብላ። ንስኹም ምናልባት ከምኡ ኢኻ ትብል። ኣታ ኣይተሕጥአና እንታይ ጌርናካ ኢና ኢኻ ትብል። ሕጂ ከምኡ ስለምንታይ ኢና ብዛዕባ እግዚኣብሔር ዘለካ ስእሊ፣ እግዚኣብሔር ፍቕሪ እዩ ዝብል፣ እግዚኣብሔር ብርሃን እዩ ዝብል፣ እግዚኣብሔር ምሕረተኛ እዩ ዝብል የለን። እግዚኣብሔር ለዋህ እዩ፣ እግዚኣብሔር የፍቅረካ እዩ፣ እግዚኣብሔር ንዓኻ ኢሉ ወዱ ሰዲዱ ዝብል ኣይርደእካን እዩ። ከመይ ኢሉ ከማን ርደአና ነይሩ፣ ሕጂ ዝገርመካ። ዘገርም እዩ። ግን በቲ ኮይኑ በቲ፣ ሞፊቦሸት ግን ብጣዕሚ ዝገርም፣ ፂባ ዝበሃል ሒዝዎ ምስ መፀ ተንበርኪኹ ይሰጊድሉ ማለት እዩ። በቲ ናይ ሽዑ ማለት እዩ። ንዓይ ክዝክረንስ መን ኢኻ? ከምቲ ንሕና ዝበልናዮ ማለት እዩ። ሓደ ኢና ተመሳሳሊ። ምኽንያቱ እቲ ስእሊ እዩ፣ እቲ ጽላሎት እዩ ማለት እዩ። ዳዊት ከም ምንታይ? ከም ናይ ኣምላኽ ነገር ተሪእና ወይ ከምቲ ጥፉእ ወዲ፣ ናብቲ ጥፉእ ወዲ ናብ ኣቦኡ ክመጽእ ከሎ ከምኡ ዓይነት ስእሊ ወይ ከዓ በቃ ከም ዘፍቅሮ ኣነስ ባርያ ተትኾን ኣብኡ ዝበሎ ከምኡ ኣይኮነን። ውሉድ ይተሓረደሉ እምበር ኢሉ ማለት እዩ። ኣብኡ ኸዓ ዘገርም ነገር እንታይ ትርኢ ኸዓ መሊስና፣ እቲ ናትና ባክግራውንድ ጽቡቅ ጌርና እንድሕር ተረዲእና፣ ህይወትና ሪቫይቭ ንክኸውን ኣይክኸብድን እዩ። ብኡ ኸዓ ተስተንቲና ቀጻሊ ማለት እዩ። ስለዚ ሞፊቦሸት ወይ እታ ንብላ ጸናሕና ዓዲ ሎ ትብል ወይ ከዓ ባዶ ማለት እዩ። ዋላ ሓደ ዘይነበሮ ካብኡ ኢና መጺና፣ ካብቲ ጥራሓ ዝነበረ፣ ካብቲ ዋላ ሓንቲ ተስፋ ዘይብሉ ማለት እዩ። ከምቲ ሞፊቦሸት በቃ ሞት እዩ ዝጽበ ነይሩ። ምኽንያቱ ንግስነቱ ክምለሰሉ ኣይክእልን እዩ። ሽዑ እንታይ ኢሉ? ካብ 9 እንድሕር ቀጺልና፣ 9 ማለት ሽዑ ንጉስ ንጺባ ጊልያ ሳኦል ጸዊዑ፣ ናይ ሳኦልን ናብ ዘላ ቤቱን ዝኾነ ኩሉ ንወዲ ጎይታይ ሂበዮ ኣለኹ ኢሉ መሊሱሉ ማለት እዩ። ንስኻን ደቅኻን ግዙኣትካን ድማ ንወዲ ጎይታኻ ምእንቲ ዝብላዕ እንጌራ ክኾኖስ እቲ መሬት ሓሪስኩም ንኡ ኣእትውሉ። መፊቦሸት ወዲ ጎይታኻ ግን ወርትግ ኣብ መኣደይ እንጌራ ክበልዕ እዩ በሎ። ኣብ መኣደይ፣ እዚኣ ሕጂ ንሓዛ፣ ኣብ መኣደይ እንጌራ ክበልዕ ኢሉ። ሕጂ ናይ ንጉስ መኣዲ ዝበሃል ኣሎ ምሽ? ኣብቲ ናይ ንጉስ መኣዲ ኩሉ ግዜ ይቕረብ እዩ ማለት እዩ። ኣብኡ ይምጻእ ኢሉ ከም ውሉዱ ማለት እዩ። ምኽንያቱ ኣብ ናይ ዳዊት ንጉስ፣ ወላ ኣብ ናይ ነገስታት ኣብ ኩሉ እንድሕር ርኢና እቲ ደቂ ንጉስ ብሓንሳእ እዮም ዝበልዑ፣ ምስቲ ንጉስ ኮይኖም እዮም ዝበልዑ ማለት እዩ። ኣብቲ መኣዲ ማለት እዩ። ክቡር ቦታ እዩ። በቲ ናይ ሽዑ ኣዝዩ ክቡር ቦታ እዩ። እሞ ኸዓ ሞፊቦሸት፣ እሞ ኸዓ ወዲ ጸላኢ እዩ። ግን ስለ መን ኢሉ? ስለ ዮናታን ምሕረት ገይሩሎ ማለት እዩ። ሕጂ ንሕና ኸዓ እግዚኣብሔር ስለ የሱስ ክርስቶስ ኢሉ ስለቲ ዝሞተ፣ ምሽ ቃል ኣምላኽ ኣብ ዕብራውያን እንታይ ኢሉ? እቲ ሕድርስ መዓስ እዩ ዝጸንዕ ኢሉ? እቲ መሓላ ድሕሪ ሞት እዩ ዝጸንዕ ኢሉ። ከሎ እሞ ዮናታን ዋላ ሓንቲ ክገብሮ ኣይክእልን። ዮናታን ክሞት ኣለዎ፣ ምሕረት ክገብረሉ እንድሕር ኮይኑ። ልክዕ ከምኡ ኸዓ የሱስ ክርስቶስ ምስ ሞተ ንሕና ኸዓ ምሕረት ረኺብና ማለት እዩ። ሕጂ እግዚኣብሔር ስለ ወዱ ኢሉ ንዓና ምሕረት ይገብረልና ወይ ከዓ ኣብቲ መኣዲ ወይ ኣብቲ ናይ ንጉስ መኣዲ ዝበሃል ኣብኡ የቐምጠና። ሕጂ ኣብዚ ኢና ተቐሚጥና ዘለና። ሕጂ ናይ ብሉይ ኪዳን ኢለ ብጸሎ ሓድሽ ኪዳን ኩላና ንፈልጦ ኢና፣ ኣብ ሰማያት ተቐመጥና ዝብል ኣሎ ማለት እዩ። ሕጂ ሓንሳ ሓንሳ እዚ ቃል እዚ ከይርዳእካ ይኽእል እዩ፣ ምሽ? ናብዚ ስእሊ ምስ ከድና ግን እቲ ስእሊ፣ እቲ ፒክቸር እንታይ ይኾነካ? ኣሃ፣ ከምዚ እባ እዩ ኢልካ ኣብ ክቡር ቦታ ከም ዘለኻ ክርዳእካ ይኽእል። ምኽንያቱ እቲ ኣእምሮና እንታይ እንድሕር ኢልና፣ መብዛሕትኡ ግዜ ብፍላይ ኣብ ድኻም እንድሕር ሃልዩ ሰብ ወይ ኣብ ድኻም እንድሕር ኣለና፣ ኣእምሮ ብኣእምሮ እዩ ዝርድኦ፣ ስጋዊ ነገር እዩ ዝርድኦ፣ ፒክቸር እዩ ዝርድኦ፣ መንፈሳዊ ነገር። ምኽንያቱ ክርዳእካ ሓንሳ ሓንሳ ይኸብደካ እዩ። ምኽንያቱ ብእምነት ስለ ዘየለኻ። እምበር እቲ ኩሉ ዝረአ ካብቲ ዘይረአ ምዃኑ ብእምነት ነስተውዕሎ ኣለና። ቃል እግዚኣብሔር ከኣ ምድሪ ብቃል እግዚኣብሔር ከም ዝቖመት ንፈልጥ ኣለና ኢሉ ቃል እግዚኣብሔር። ግን ነዚ ነገር እዚ ንኸይትፈልጦ ሓንሳብ ሓንሳብ ብድኻም እሞ ትመላለስ፣ ሽዑ ከመይ ምዃኑ ኣይርዳእካን ማለት እዩ። ኣብ የማን ኣቦ ተቐሚጥና ኣለና ይበሃል ኢኻ ትብል። ግን ዌር ብውሽጥኻ ማለት እዩ። ግን ኣብዚ ነገር ምስ ረኣናዮ ኦኬ ይርዳእካ ማለት እዩ። ከምዚ ባይና ስንኩላን ባይና ነርና። ስንኩላን ማለት መንፈሳዊ ስንክልና ዝነበረና፣ ተስፋ ዘይነበረና ገለ ኢና ማለት እዩ። ስለዚ ኣብቲ መኣዲ ግን እንታይ ከድሊ እዩ? ሕጂ ናብ ናትና ንምጻእ። ኣብቲ መኣዲ ግን እንታይ ከድሊ እዩ? ምብላዕ ከድሊ። ንሳ እያ ሕጂ እቲ ናትና ማለት እዩ። ሕጂ እቲ ፐርሰናል ሪቫይቫል ክብሎ ዘለኹ፣ ውልቃዊ ሪቫይቫል ደምፅኦ ዘለኹ፣ ኣብ መኣዲ ተቐሚጥካ እንድሕር ኣለኻ፣ ኣብ መኣዲ እንታይ ኢሉ ኣሎ ዋላ ሓደ ግዜ ናይ የሱስ ክርስቶስ ንጥቀም ኢሎም ኣለዉ። ኣብ መኣዲ ዮሴፍን፣ ኣብ መኣዲ ያዕቆብን ይስሐቅን ኣብርሃም ዝቕመጥ ብፁዕ እዩ ኢሎ። ወይ ከዓ ኣብ መኣዲ ምሳኻ ዝቕመጡስ ብፁዓን እዮም ኢሎም ማለት እዩ። ግን ንኹሉ ሰብ እዩ እቲ ፃውዒት። ኣብ መኣዲ የሱስ ክንቅመጥ፣ ክንበልዕ፣ ፀፅቡቑ ክንበልዕ ሲ ተፀዊዕና፣ መንፈሳዊ ምግቢ ማለት እዩ። ስለዚ ኣብዚ እንድሕር ርኢና ከም መጠን እቲ ኣብ መኣዲ ዝተቐመጥና፣ ብዛዕባ መኣዲ ቁሩብ እስከ ክዛረብ። መኣዲ ብፍላይ እቲ ሓቀኛ መኣዲ ልክዕ ከምቲ ናይ ስድራ ቤትና እዩ። ከምቲ ኣብ ዓድና ዝነበርና ከምኡ እዩ። እስራኤላውያን ከምኡ እዮም። ሓንቲ እንጀራ ኩሎም ዝበልዕዋ። የሱስ ክርስቶስ ቅጫ ቆሪሱ ሃቦም። እታ እንጀራ ሓንቲ፣ እታ ምግቢ ሓንቲ ፋሕ ኢላ ትኣቱ ናብኡ ማለት እዩ። ተቖሪሳ እያ ትኣቱ ናብ ኩሎም። እዚኣ እንድሕር ኮይና እታ ምግብስ እዚኣ ተቆሪሳስ ትኣቱ እያ ማለት እዩ። ኣብ ኩሎም ኣላ ሓደ ዓይነት ትሕዝቶ። ንኣብነት እንድሕር ካብ ስታይ በሃል ዝተሰርሐት ሓፂን ዘለዋ ጣፍ እንተሪእና፣ ሓፂን ኣለዎ ምሽ? ሓፂን ዝበሃል እንታይ ይበሃል ኣሎ? ኣብ ኩላህና ኣሎ ማለት እዩ። እቲ ሓፂን ጠቅም እንድሕር ኮይኑ ኩላህና ጠቅም እዩ ማለት እዩ። ልክዕ ከምኡ ማለት እዩ። ሕጂ ከምኡ እዩ እቲ መኣዲ ኸ። የሱስ ክርስቶስ ከኣ ምስኡ ኣብ መኣዲ ኮፍ ክትብል ከለኻ፣ ወይ ኣብቲ መኣዲ ሃዋርያት፣ ወይ ኣብቲ መኣዲ ናይ ክርስቶስ ክትቅመጥ ከለኻ ዝኸውን ነገራት ኣሎ። ሓደ ካብኡ እቲ መጀመርታ ቀዳማይ ዝመጽእ እቲ ናይ ቃሉ ሓይሊ ማለት እዩ። እቲ ናይ ቃሉ ሓይሊ መንፈሳዊ መግቢ ስለ ዝኾነ ኣብ ነፍስና፣ ኣብ ስጋና፣ ኣብ ህይወትና ኩሉ ይሰርሕ። ፓወር ዘለዎ ክኸውን ወይ ከዓ እቲ ጽኑዕ ትኸውን ማለት እዩ ብናይ ኣምላኽ ነገር። ብድሕሪኡ ኸ ኣብ መኣዲ፣ ብፍላይ ናይ ስድራ ቤት መኣዲ እንድሕር ርኢና፣ ኣነ ሕጂ ኣብ ናይ ገዛና ኣብነት ኩሎም ኣብ ናይ ገዛና ኣብ ገገዛኹም እንዳዘከሩ፣ ምኽንያቱ ሓበሻ ኢና ንፈልጦ ኢና። ኮፍ ኢልና ክንበልዕ ከለና ብዙሕ ነገር ኣሎ ዝኸውን። ዕላል ኣሎ፣ ኢንፎርሜሽን ኣሎ፣ ሰሓቕ ጸወታ ኣሎ፣ ፍቕሪ ኣሎ፣ ምሽ? ኣብ መኣዲ ፍቕሪ ኣሎ። ደይረአ ኮኔክሽን ኣሎ። ክትሪኦ ግን ኣይትኽእልን ኢኻ፣ ግን ዘይረአ ስሕበት ኣሎ እንሕድካ ማለት እዩ። ሓንሳ ሓንሳስ ምንሽም ከይመፀስ ኣይበልዕን እየ ዝዓይነቱ ትኸውን ማለት እዩ። ሕጂ እዚ ንምንታይ እንድሕር ኢልና፣ የሱስ እዩ ከምኡ ገይሩ ሰሪዕዎ። ተጸባበዩ ኢልዎም ምሽ ነትዮም። እሳ ከምኡ ገይሩ ሰሪዕዎ። ሕጂ ኖርማሊ ሊተራሊ ክስታይ ይመስል ይኸውን፣ ሓደ ሃይማኖታዊ ምእታው ምውጻእ ይመስል ይኸውን፣ ግን መንፈሳዊ ነገር ኣለዎ ማለት እዩ። ልክዕ ከምኡ ኸኣ ኣብ መኣዲ የሱስ ክርስቶስ ኮፍ ምባል ማለት፣ ኣብ መኣዲ እቲ ንጉስ ኮፍ ምባል ማለት፣ እዚ ክብሎ ዝጸናሕኩ እዩ ማለት እዩ። ኩሉ ነገር ይሓልፍ እዩ። ናይ ሕብረት ኣሕዋት ኣሎ፣ ናይ ቃሉ ብርሃን ኣሎ፣ ናይ ቃሉ ምፍታሕ ኣሎ፣ ናይ ቃሉ ናይ መንፈስ ቅዱስ ምትንካፍ ኣሎ፣ ናይ ኩሉ ነገር ኣሎ ማለት። ሕጂ ሕብረት ክንብል ከለና ቀጥታ ምስ ናይ ሕብረት ቤተክርስትያን ጥራይ ነተኣሳስሮ እኳ፣ ሓደ ካብቲ ሕብረት ንብሎ እንተኾነ፣ ቀጥታ ግን ምስ ኣምላኽ እትገብሮ መኣዲ ወይ ትራኸበሉ ምብላዕ ምስታይ፣ ምዝራብ፣ መንፈሳዊ መግቢ ማለት እዩ። እሱ ብርሃን የምጸልካ እዩ። ነዚ ብርሃን እየ ደምጽእ ዘለኹ። ብርሃንካ ይበዝሕ፣ እቲ ፍልጠትካ ይበዝሕ፣ እቲ ሪሌሽንሽፕካ ይበዝሕ ማለት እዩ። እግዚኣብሔር ከኣ ብርሃን ስለ ዝኾነ ጸልማት እንዳተገፈፈ ይኸይድ። ከምዚ ክንብሎ ዝጸናሕኩ ዓንቶይ ሓደ ጻድቕሲ ክሳብ መዓስ እዩ? ክሳብ ደሚቕ ዝኸውን፣ ክሳብ እቲ ፍርቂ መዓልቲ ትኸውን፣ ካብ ወጋሕታ ክሳብ ፍርቂ መዓልቲ ዘሎ ግዜ እንዳደመቐ ዝኸይድ፣ ከምኡ ክሳብ ዝኸውን ኩሉ ግዜ ሪሌሽንሽፕ የድልዮ ምስ እግዚኣብሔር፣ ምርኻብ የድልዮ ብቓሉ፣ ብመንፈሱ፣ ብመዝሙር፣ ብሓሳብ፣ ብኩሉ ማለት እዩ። ሽዑ እንታይ ይኸውን? ብርሃንካ ዳበርትዐ፣ ዳደጉሐ፣ ዳሓየለን ዶሚኔት እንዳገበርካን ትኸይድ። ሽዑ ቀሊል እዩ ናይ እግዚኣብሔር ነገር ክርደአካ ማለት። ናይ እግዚኣብሔር ነገር ብዙሕ ኣይከብደካን ማለት። ብእምነት ንክትገብር እውን ኣይከብድን ማለት። ምስኦም ክስዕቡ ምስ ጀመሩ እዩ ንደቂ መዛሙርቲ እንታይ ኢሎም? ደሓረይ ማለት እዩ። ደቂ መዛሙርቲ ኣብ መኣዲ ኮፍ ክብሉ፣ ክበልዑ፣ ክሰትዩ፣ ብደፍሽቆም ብዙሕ ግዜ ገይሮም፣ ሽዑ እንታይ ኢሎም? ንስኻትኩም ብርሃን ዓለም ኢኹም ኢሎም። ሕጂ ተቐይራ። ቀደም ብርሃን ኣነ እዩ ነይሩ። እግዚኣብሔር ባዕሉ ኣነ ብርሃን እየ ዝብል ነይሩ። ሕጂ ግን እንታይ ኢሎም? ብዙሕ ሪሌሽንሽፕ ምስ ገበሩ፣ ወክ ክገብሩ ምስ ጀመሩ፣ ከምታ ናይ ዮሃንስ ዝበልኩኹም ማለት እዩ። ብጸሎት ብርሃን ህይወት ክረክብ እዩ እምበር ብጸልማት ኣይክመላለስን እዩ ዝብል። እዚ ክፍጸም ምስ ጀመረ፣ ኦኬ፣ ኣብ ሓደ ቦታ ምስ ኣተወ ንስኻትኩም ብርሃን ዓለም እዩ፣ ጨው ምድሪ ኢኹም ኢሉ ኣፋንይዎም ማለት እዩ። ሕጂ እዚ እዩ እቲ ሓሳብ። እግዚኣብሔር ከም መጠን እቲ እንታይ ይበሃል ዝገበርካ፣ ሓደ እግዚኣብሔር ዝሰርዖ ኣሎ ብክርስቶስ የሱስ፣ ግን ናብቲ ፍጻሜ ንክትመጽእ ግን ኩሉ ግዜ ሪሌሽንሺፕ ምስ ኣምላኽ የድልየካ እዩ ማለት እዩ። ምስ እግዚኣብሔር ዝምድና የድሊ ማለት እዩ። That's why ሕጂ ዝድንጉየና እሱ እዩ ዘደንጉዮ። ክንዲ ምስ ኣምላኽ ብዙሕ ዝምድና ትገብር፣ ምስ ሰብ ብዙሕ ዝምድና ትገብር፣ ጽቡቕ እኳ እንተኾነ፣ ምስ ሰብ ብዙሕ ዝምድና ትገብር፣ ምስ ቃል ኣምላኽ ዘየለ፣ ናይ ቃል ኣምላኽ እንታይ ይበሃል ዘየለ፣ ብዙሕ ዝምድና ትገብር። ሽዑ እንታይ ይኸውን? ድኻም እዩ፣ ናይ ስጋ እንታይ እሞ። ነቲ ሪቫይቫል ትብሎ ዘለኻ ህይወትካ ሪቫይቭ ንኸይትኸውን ይኸብዶ እዩ ማለት እዩ። ምኽንያቱ ኣምላኽ እዩ ብርሃን ኢና ንብል ዘለና። እግዚኣብሔር እዩ ብርሃን፣ ብርሃን እዩ ኸዓ፣ በቲ ብርሃን ኢና ኸዓ ብርሃን ንርኢ ማለት እዩ። ስለዚ እዚ ነገር እዚ ኣብቲ መኣዲ ኮፍ ምባልን ኣብቲ መኣዱ ግዜ ምውሳድን የድልየና ማለት እዩ። ካልኣይ ቆሮንቶስ ምዕራፍ 6 ንኸይድ እሞ፣ ሕጂ ብርሃን ዓለም እንዲና ንሕና። ሕጂ ንኸይድ ካልኣይ ቆሮንቶስ ምዕራፍ 6 ካብ 14 በጺሕና ኣለና። ንሕና ብርሃን ዓለም ኢና፣ ከምቶም ደቀ መዛሙርቲ ዝተባህለሎም ኣብዚኣ በጺሕና ኣለና። ምሽ ንኸይድ ሕጂ ካልኣይ ቆሮንቶስ ምዕራፍ 6:14። እስከ ኣንብብያ። መን ረኺቡ? ምስቶም ዘይኣምኑ ኣብ ሓደ ኣርዑት ኣይትጸመዱ። ማለት ንጻድቕን ሓጢኣትን እንታይ ኣራኺብዎ? ወይስ ንብርሃን ምስ ጸልማት እንታይ ሕብረት ኣለዎ? ክርስቶስ ከ ምስ ብልያል እንታይ ምስምማዕ ኣለዎ? ወይስ ንኣማኒ ምስ ዘይኣማኒ እንታይ ግደ ኣለዎ? ሕጂ ምስቶም ዘይኣምኑ ኣብ ሓደ ኣርዑት ኣይትጸመዱ ማለት ኢሉ፣ ንጽድቅን ሓጢኣትን እንታይ ኣራኺቦ ኢሉ። ልክዕ ሕጂ ጽድቅን ሓጢኣትን ምስ በሎ እንታይ ኢልዎ ኣሎ? ነቲ ጽድቅን ሓጢኣትን ልክዕ ኣመዛዝና ብርሃን ምስ ጸልማት ኢልዎ። ሕጂ ልክዕ ማለት ጽድቂ ብርሃን እዩ፣ ሓጢኣት ከኣ ጸልማት እዩ ማለት እዩ። ሕጂ እንታይ ኢሉ? እንታይ ሕብረት ኣለዎ ኢሉ። ሕጂ እቲ ሕብረትካ፣ እቲ ሕብረት ሲ ከምዚ ናቹራል እዩ ማለት እዩ። ወይሳስ ኣነስ ሕብረት ገብር የብለይን ገለ ትብሎስ ኣይኮነን። ተፈጥራዊ ወይ ከዓ መንፈሳዊ። ክትረዳዳእስ ኣይትኽእልን ኢኻ። ክትረዳዳእ ክብል ከሎስ ብዛዕባ ሓደ ነገር፣ ብፍላይ ብዛዕባ ጽድቅና ሓጢኣትንስ ከይትረዳዳእ ትኽእል ኢኻ። ኣይ፣ እዚ ጽቡቕ እዩ ክትብለካ ትኽእል ኢኻ፣ ክብለካ ክእል እዩ። ኖ፣ ከምዚ ጽቡቕ ኣይኮነን። ሽዑ ኣይትረዳዳእን ኢኻ። ኦልሬዲ ምርዳእ የለን ኣብ ከምዚ። ምኽንያቱ ናቹራል እዩ። ካብ ብርሃን ዓለም ስለ ኮይንካ ዘላ። ግን ብርሃን እንድሕር ደይኮንካ ዘላ ትረዳዳእ ኢኻ። ቀላል እያ እኮ፣ ትረዳዳእ ኢኻ። ብርሃን እንድሕር ደይኮንካ ዘላ ትረዳዳእ። ሓደ ኣገልጋሊ ነይሩ ዝፈልጦ፣ ዛክ ኮነን ድብሎ እንታይ ይብል ነይሩ? ብዙሕ ሰብ፣ ብፍላይ ኣብ ዓለም ክቐርበካን ከጣቕዐልካን እንታይ ዝበሃል ኮይንካ ኣላ? ቸክ ግበር እዩ ድብል። ቸክ ኢት እዩ ድብል። ንምንታይ ከምኡ ኮይኑ ኢልካስ ትሓስብ ኣለካ። ምናልባት ተሰማሚዕካዮም ከይትህሉስ ቸክ ግበር። ምኽንያቱ እንድሕር ተሰማሚዕካዮም ብርሃን ደይኮንካ ተመሓላልፎም ዘላ ጸልማት እዮም ደመሓላልፉካ ዘለዉ ማለት እዩ። እኳ ሓይሊ ዘይብሉ እንተኾነ ግን እንታይ ዳግበር ዳበልዐካ ይኸይድ እዩ። ስለዚ እንታይ ኢሎ ኣሎ? ርክብ የብሉን ኢሉ። ኣውቶማቲካሊስ ርክብ የብሉን። ብርሃን ምስ ጸልማት ሲ ርክብ የብሉን። ስለዚ ንዓ ብርሃን ዓለም ድሕር ኮይና ናብቶም ኣብ ጸልማት ዘለዉ ወይ ከዓ እንብሎም ዘለና ክንከይድ ኮልና እንታይ ንጹር እዩ እቲ ደራኽበካ። ከምዚ ኢንፋክት መጽሓፍ ቅዱስ እንታይ ይብል? ኪዱ እዩ ዝብል። ምሽ ወንጌል ዮሃንስ 28 ዘሎ ኪዱ እዩ ድብል። ማቴዎስ ኪዱ እዩ ድብል እምበር ከምዚ ኣይኮነን። ኣነ ማይ በኩል ኣምጽዎም ኣይኮነን። ኪድዎም እዩ ድብል። ከይድኩም ብርሃንኩም ኣርእዩ። ግን እንታይ ኣይትተሓወስዎም። ግን ኣብ ምንታይ ግን ኣይትተሓወሶም? ኣብ ተግባራቶም፣ ኣብ ኣነባብሮም፣ ኣብ ቋንቋኦም። ናይ ነሄምያ ታሪክ፣ ናይ ነሄምያ እንድሕር ኢና፣ ነሄምያ ሓደ ነገር እዩ ገይሩ። እቲ ናይ ኢየሩሳሌም እንታይ ይበሃል ፈሪሱ ምስ ረኣየ ወይ ከዓ ሓዚኑ ናይ ኢየሩሳሌም ደገታት ፈሪሱ፣ እቲ መናድ መከባቢያ ፈሪሱ ኣብ ሓዘን ከሎ፣ እግዚኣብሔር ኣብ ልቡ ስለ ዘንቀለሉ ሪቫይቭ ኮይኑ ምስ ከደ፣ እግዚኣብሔር ረድእዎ ምስ ከደ፣ ዝገበሮ ቀዳማይ ነገር እንድሕር ኢሉ እንታይ ገይሩ? መካበብያ እዩ ሰሪሑ ማለት ካብተን ደገታት ኣባጊዕ ዝበሃል ብኡ ጀሚሩ። ኢንፋክት ከይና ተንቢብና እቲ ሊቀ ካህን እዩ ጀሚሮ። እቶም ሊቀ ካህን ብታሕቲ ጀሚሮም፣ መካበብያ ወይ ከዓ እቲ እንታይ ኢና መንደቕ ንበሎ ብናትና ቋንቋ መንደቕ መፈላለዪ ገይሮም። ሕጂ መንደቕ መፈላለዪ ንምንታይ ገይሩ ኢልና እንድሕር ንሓስብ ኮይና ፍልልይ ይገብር ዶ ኢሉ ብናይ ሓድሽ ኪዳን እንድሕር ኢና ፍልልይስ ኣገዳሲ፣ ፍልልይስ ክህልው ኣለዎ። ፍልልይ እንድሕር ደየለ ምትሕውዋስ ኣሎ። ስለምንታይ ክሳብ ክንዲ ዝጭነቐሉስ? ቤት መቕደስ ኣምላኽ ድያ? ኣይኮነ፣ ብዛዕባ ቤት መቕደስ ኣምላኽ ኣይኮንኩን። እንታይ ኢሉ ደገታት ኢየሩሳሌም ወይ ከዓ መካበብያት ኢየሩሳሌም እዩ ዝብል ዘሎ። ብዛዕባ ቤት መቕደስ ኣምላኽ ኣይኮነን ኢሉ። ሓቂ ኢለ ተጋግየ። ብዛዕባ ቤት መቕደስ ኣምላኽ ኣይኮነን ዘሎ፣ ግን ኣብ ውሽጢ ስለ ዘላ ግን መጀመርታ እንታይ ይገብር ኣሎ? እቲ መካበብያ ክህነጽ ኣለዎ። እቲ መካበብያ እንታይ ይገብር ኣሎ? ክንደቕ ኣለዎ። መካበብያ እንድሕር ዘይተነዲቑ ጸላኢ ኖርማል ክኣቱ እዩ። ፍልልይ ከዓ ኣይክህልን እዩ። ግን ከምኡ ዘይደልዩ ሰባት ነይሮም። ሕጂ ኣብ ብሉይ ኪዳን ኢና ንዛረብ ዘለና፣ ሓድሽ ኪዳን ኩሉ ምስ ሰይጣን እዩ ዝተኣሳሰር። ኣብ ብሉይ ኪዳን ግን፣ ጦብያን ሰንበላጥን ዝበሃሉ እንታይ ነይሮም? ክትህነጽ ኣይደልዩን እዮም። ከም ድሌቶም ክኣትዉ ክወጹ ገለ በቃ እቲ ሕግን ስርዓትን ናይታ ኣብቲ እዋን ዝነበረት ናይ እዚኣስ እዞም ኣይሁዳውያን ድኹማት ገለ ኢሉ ዘናኣሱ ዝነበሩ። ሕጂ እንታይ ዘረድአና? እንዳወዳእኹ እየ። እንታይ ዘረድአና? ኩሉ ግዜ ሰፓሬሽን ክህልው ኣለዎ። ሰፓሬሽን ወይ መፈላለዪ እንድሕር ዘየለ፣ ዝኾነ መፈላለዪ ስታንዳርድ እንደይብልና፣ ብፍላይ ንሕና መፈላለዪ ስታንዳርድ ክህልወካ ኣለዎ። ክሳብ ኣብዚ ትብሎስ ክህልወካ ኣለዎ። ከም ቃል ኣምላኽ ማለት ክሳብ ኣብዚ ኖ፣ ክሳብ ኣብዚ እትብሎስ ኣሎ ማለት እዩ። ግን ብስጋ ዘይኮነስ ብቃል ኣምላኽ መሰረት ማለት እዩ። ክሳብ ኣብዚ እበጽሐ፣ ክሳብ ኣብዚ ከምዚ፣ ኖ፣ ካብዚኣስ ሽዑ እንታይ ይኾን ማለት? ንሳ ብርሃን ትኾን ኣላ። ንሳ እንታይ ይበሃል ትኾን ኣላ ማለት? ኢንፋክት የሱስ ክርስቶስ ከማን እንታይ ኢሉ? ናብ ዓለም ዝመጻኹ እንታይ ክገብር ኢለ እየ መጺኡ? ሰብኣይ ምስ ሰበይቱ ክፈላሊ ኢሉ ኣድላይ እንተኾይኑ ማለት እዩ። ሕጂ ንምንታይ ስታንዳርድ እዩ? ብዛዕባ መስቀል ይዛረብ ዘሎ። ኣይ ንኸይድ በቃ ገፈጥፈጥ ዳበልናስ ኣይኮን፣ እንታይ ኢላ? መፈላለይስ ኣድላይ እዩ። ምኽንያቱ እንተዘይተፈላለኻ ከተድሕኖ ኣይትኽእልን ኢኻ። ፍልልይ እንተዘየለ ዘሕዝን ነገር ከተድሕኖ ኣይትኽእልን ኢኻ። ከተድሕኖ ጥራይ ዘይኮነ ንስኻ ከማን ክልክመካ ይኽእል እዩ ማለት እዩ። ክልክሙኻ ይኽእሉ እዮም። ስለዚ እንታይ እዩ? ብርሃን ዓለም ከም ብርሃን ዓለም ክንመላለስ ተኾይና ልክዕ ከምቲ ዓንቶይ፣ ኣምፅኦ ነበርኩ። ኣብቲ መኣዱ ምስኡ ግዜ የድልየና እዩ። ከምቲ መፊቦሸት ኣብቲ መኣዲ ንጉስ ኮፍ ኢሉ በቃ ሞጎስ ናይ ዮናታን እንዳረኣየ ናይ የሱስ ክርስቶስ እንዳረኣየ ብዓይኒ የሱስ ክርስቶስ እዩ ዝርእየና ጎይታ ባህ ይብሎ ክርእዮ ከሎ። ምኽንያቱ ንዮናታን ኣዝዩ ዝፈትዎ ነይሩ ዳዊት። እግዚኣብሔር ከዓ ንወዱ ኣዝዩ ዝፈትዎ። መጽሓፍ ቅዱስ ዕብራውያን ከይድኩም ረኣዩ ኩሉ ተረኢና ብሰንኪ ወዱ እዩ። ናትና ፍትወት ብሰንኪ ወዱ እዩ። ኣዝዩ ኣምላኽ ይፈትወኒ እዩ እንተበልኪ ኢየሩሳሌም ብሰንኪ ወዱ እዩ። ሓቀይ? ብሰንኪ ወዱ። ኣነ በቃ ብጣዕሚ በቃ ኣብ ቅድሚ እግዚኣብሔር እዚ ዓይነት መንፈስ ኣብ ኣእምሮና ክመጽእ ኣለዎ። ኣብ ቅድሚ እግዚኣብሔር ክቡር እየ ክብል ከሎ ሳላ ወዱ እዩ። ሳላ የሱስ ክርስቶስ እዩ። ሳላ ጸሎትካ ኣይኮነን፣ ሳላ ትብዓትካ ኣይኮነን፣ ሳላ ናትካ ብዙሕ ጽቡቕ ነገር እንታይ ሳላ ወዱ፣ ሳላ የሱስ ክርስቶስ ዝሞተ ማለት እዩ። ሕጂ እዚ ትብዓት እዚ ዳወሳ ክኸይድ ከሎ እንታይ ክትገብር እንታይ ክኸውን ይኽእል እዩ? ብርሃንካ እዩ ዳወሳ ዝኸይድ። ምኽንያቱ ብኡ ዝሰመርኩ ፍቱው ወደይ እሱ እዩ ኢልዎ። በቃ ብኻልእ ኣይሰምርን እዩ እግዚኣብሔር። ብወዱ ጥራይ ዝርእየካ፣ ብወዱ እዩ ዝጥምቶ። ነታ ዝደኸመት ብወዱ ጥምታ፣ ነታ ዝበርትዐት ብወዱ ጥምታ። ከምዚ እዩ እቲ ናይ እግዚኣብሔር ስራሕ ማለት እዩ። ስለዚ ኣብቲ መኣዲ ከም ዘለና ፈሊጥና፣ የሱስ ክርስቶስ ከኣ ኣብ ክንዳና ከም ዘሎ፣ ከምቲ ዮናታን፣ ኣብ ክንዲ መፊቦሸት ወይ ኣብ ክንዲ ወዱ፣ ዝሞተ ወይ ከኣ ሞይቱ ኪዳን ዝኣተወ ምስ ዳዊት፣ ልክዕ የሱስ ክርስቶስ ከኣ ናትና ካህንና፣ ናትና መሓላና እዩ ማለት እዩ። ክብሪ ንኣምላኽ ይኹን። ስለዚ በዚ መሰረት ኢና ብርሃን ዓለም ኮይና ምስኡ ግዜ ክንወስድ ከለና ዶሚኔት እንዳገበርና ክንከይድ ንኽእል። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ኣብዚ ግን ሓንቲ ነገር ክውስኻ ዝደሊ እንታይ ኣሎ? ቃል እግዚኣብሔር ንነፍስና ንመንፈስና ዝዛረብ እዩ ኩሉ ግዜ። ኣብ ምንታይ ከምቲ ዓንተ እዚ እንታይ እዩ ሰብ ፍልልይ ዘምፅእ እንተኢልና፣ ፍልልይ እታ ሓንቲ እንታይ እታ ፍልልይ መሲልኩም? ኣነ ከም ትርደኒ እታ ፍልልይ እግዚኣብሔር ወይ መፅሓፍ ቅዱስ ሰብ ከንብብ ከሎ ወይ እግዚኣብሔር ቃል ኣምላኽ ሰብ ብቃል ኣምላኽ ክዛረብ ከሎ እቲ ቃል ናይ ኣምላኽ እዩ ኢሉ እንድሕር ሒዝዎ ፍልልይ የምፅእ። ኣብዚኣ ኢና ኩላና ፍልልይ ነምፅእ። ኣይ ናይ ተስፌ እዩ፣ ናይ ምንሽም እዩ፣ ናይ ምንሽም እዩ እንድሕር ኢልካ ዋላ ሓንቲ ይሰርሕ ኣይሰርሕን። እንታይ እሞ ክሰርሕ? ናይ ሰብዳት እንታይ ገብር? እዚ ቃል እዚስ ቃል እግዚኣብሔር እዩ። ምክንያቱ ላይን ዶ ኮይኑ እዚ መፅሓፍ ቅዱስ ዝዛረቦ ዘለኹ እሱ እዩ ዘገድስ። ላይን እንድሕር ኮይኑ እዚ ሓቂ እዩ። ስለዚ ሙሉእ ልበይ ክቕበሎ ክጅምር ከለኹ ለውጢ ይመፅእ ኣብ ህይወት ማለት እዩ። ንቃል ኣምላኽ ክትሓቶ እንድሕር ጀሚርካ ግን ቃል ኣምላኽ ደኣ እንታይ እዩ እዝስ? ከመይ እዩ? ገለ ሓደ እንታይ ኢሉ ተዛሪቡ መሲልኩም እዚኣ ከካፍለኩም ዝሰማዕኹ እዩ። ኣብ ጀርመን ሲ ኣብ 19 ክፍለ ዘመን ከባቢ ማለት እዩ። ኣብ 19 ክፍለ ዘመን ሓደ ትምህርቲ መፂኡ። እሱ ከዓ እንታይ መፅሓፍ ቅዱስ መፅሓፍ ቅዱስ ኣይኮነን ዝብል ማለት መፅሓፍ ቅዱስ ናይ እግዚኣብሔር ቃል ኣይኮነን ዝብል ተመራሚሮም ተመራሚሮም ኣምፂኦም ከምኡ። ሕጂ ከምኡ ምንቅስቃስ ጀሚሮም ብዙሕ ሰባት ከዓ ስዕቦም ጀሚሮም ማለት እዩ። ሕጂ ክስዕቦም ጀመሩ። ብድሕሪ ቀጥታ ዝመፀ ገርመኩም መን እዩ እንዳልና ኣዶልፍ ሂትለር ውፅኢት ናቱ እያ። ሂትለር ሲ ውፅኢት ናይ ኣምላኽ ምጥርጣር ክትጅምሮ ከላ፣ ቃል ኣምላኽ ክትጅምሮ ከላ በዓል ማርክሲዝም ዝበሃል እዮም ከምኡ። ግን ኣዶልፍ መፅዩ ኣብ ታሪክ ተራእዩ ዘይፈልጥ ክፍኣት ከዓ ተፈፂሙ ማለት እዩ። ምክንያቱ እግዚኣብሔር ኣብ ዝኾነ ይኹን እዋን ምስ ቃሉ ሓለፋ ስሙ እዩ ዘኽብሮ እዩ ዝብል። ሕጂ ንሓና ቀዳመይቲ ክንሓስባ ዘለና ቃል እግዚኣብሔር ከነንብብ ኮና ኣነ ሓቂ ዘረባ ምፍርራሕ ገለ ኣይኮን እዚ ሕጂ። ኣይዋፀካን ኢኻ እምበር ምስ መን ኢኻ መሳር? ቃል እግዚኣብሔር ክተንብብ ከለኻ ኮሽን ኣይኮንካን ትገብሮ፣ ትሓቶ ኣይኮንካን ንቃል ኣምላኽ። እንታይ ኢላ ትቕበሎ እዩ ዘለካ። ብፍፁም እግዚኣብሔር ኣነ ኣብዘይ ዝርከብ ኢሉ ኣይፈልጥን። ክትቅበሎ ጥራይ እዩ ዝደሊ። እቲ ቃልሲ ትቕበሎ። ሕጂ እንድሕር እዚ እንታይ ይብል ነይሩ ዋላ ትሰምዖ 3D ዝበሃል ኣሎ ወይ 3D ድብሎ ብእንግሊዝኛ እዩ ማለት እዩ። ዳውት እንድሕር ጀሚሩ፣ ዳውት ማለት ሕቶ ከምዚ ጥርጥር እንድሕር ጀሚሩ እንታይ ይመፅእ? ዲስቢሊፍ ዘይምእማን ይመፅእ ኢሉ። D D D ኣይኮነን። ዲስቢሊፍ ንሓዘን ኩሉ ግዜ ዲስቢሊፍ። ድሕሪ ዲስቢሊፍ ከዓ እንታይ ይመፅእ? ዲስኦቢደንስ ይመፅእ ኢሉ። ዘይምእዛዝ ይመፅእ። ልክዕ እዚአን ከዓ ኣብ ምንታይ ኣለዋ መሲልኩም? ኣብ ኣዳምን ሄዋን ኣሎ። ኣዳምን ሄዋን መጀመርታ እንታይ መፂኦም? ጥርጥር ይመፅእ ምሽ? እዚስ ጥርጥር መፂኡ። እግዚኣብሔር ኢልዎም ከሎ ጥርጥር መፂኦም። ሽዑ እንታይ ገይሮም? ዘይምእማን መፂኦም ማለት እዩ። ቀጥታ ጥርጥር እንድሕር መፂኡ ጠራጠር መፂኡ ዘይምእማን እዩ ዝመፅእ። ቃል ኣምላኽ ክትጠራጠሩ እንድሕር ጀሚርኩም በቃ ዋላ እዚኣ ክብለኩም። ቃል ኣምላኽ ክንጠራጠሩ እንድሕር ጀሚርና ቀጥታ ዘይምእማን እዩ ዝመፅእ። ዘይምእማን እንድሕር ኮይኑ ዘይምእዛዝ ቀሊል እዩ። ዘይትኣምነሉ ከመይ ጌርካ ትእዘዞ? ሕጂ 3D ኢልዎና ኣሎ። ሕጂ እንታይ ይብል ለለ? ቃል እግዚኣብሔር እንታይ ኢሎ? ክትቅበሎ ጥራይ ዘለካ። ተረባሓይ ናይቲ ቃል ክትከውን እንተኮይኑ ተቐቢልናዮ ኣሜንን እወን ኢሉ ኣሎ መፅሓፍ ቅዱስ ምሽ? ተስፋታት ኣምላኽ ሲ ነቲ ዝኣምንስ ኣሜንን እወን ኢሉ። ኣሜን። እዚ ይኾነለይ፣ እዚ ቃል እግዚኣብሔር ይኾን። ከምኡ ኢልና ኣይኮንና ኢና ድሒና። ብኣፉ ዝመስከረ ኢሉ፣ ብልቡ ዝኣምን እሱ ዶ ኣይኮንና ገይርና። ህይወትና ከዓ ካብ ግዜ ናብ ግዜ እንዳተለወጠ፣ እንዳተሳገርና፣ ብዙሕ ናይ እግዚኣብሔር በረኸት እንዳረኣና፣ ናይ እግዚኣብሔር ተስፋታት ኣብ ህይወትና ከም ዝፍፀም እንዳኣመንና፣ እንዳበርታዕና፣ ንገሊኦም ንምድሓን ምኽንያት ንኸውን። ስለምንታይ? ደኣመንካዮ ስለ ትኸይድ ማለት እዩ። ስለዚ የሱስ ጎይታይ፣ ሕጂ እውን ኣነ ድብሎ ዘለኹ፣ እዚ ዝዛረብ ዘለኹ ካብ እግዚኣብሔር እዩ ኢልኩም እንድሕር ኣሚንኩም፣ ኣብ ህይወትኩም ይፍፀም እዩ፣ ኣብ ህይወት ይፍፀም እዩ። እግዚኣብሔር ሎምስ ተዛሪብኒ። ሶ ኢልና ኣኼባ ኣይኮናን ጌርና፣ ስለ ምትእኻብ ኢልና ኣይኮናን ተኣኺብና። ወይ ግዜ ስለ ዝሰኣንና ኣይኮናን። እንታይ ደኣ እግዚኣብሔር ሲ ይዛረብ እዩ። ኣብዚ እዋን እዚ ብቃሉ ብወዱ ይዛረብ እዩ። እዚ ቃል እዚ ኸዓ ናብ ህይወተይ ይፍፀም እዩ ኢልና ክንኣምን ምንታይ ማለት። የሱስ ጎይታይ፣ እስከ ናብ ጸሎት ንእቶ። የሱስ ጎይታይ፣ ሃሌሉያ። ቴንክ ዩ መንፈስ ቅዱስ። ጎይታ ክብሪ ንበካ ኣለና። ሃሌሉያ። ብሓቂ ቃልካ ሓቂ እዩ።